ገሊጽካያ ኣለኻ። ምኽንያቱ ኣነ ወላ ክሰምዓካ ጸኒሐ ምስ ህይወተይ እተሓዞ ወይ ከዓ ምስ ናይ ፋሚሊ ወይ ዝፈልጦ። ሓላፊት ኩላትና ናይ ሕልና ውህደት ብድሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ከይንት የድልየና ናብራ ንምምካት። ማፀን ተበጊሳ ንኹሉ ትዓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነክቶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሓቋፊት ኩላትና ናይ ሕልና ውህደት ብድሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ከመይ ቀኒኹም ክቡራት ተዓዘብትና መደብ ማህፀን? እምበኣርከስ ሎማዓንቲ ምስ ተዓዋቲት ወይዘሪት ኣፍሪቃ ዓባይ ብሪጣንያ 2022 ኣይዳ ሓፍትና ኢና ዘለና። ኣይዳ ሓፍተይ፣ እንቃዕ ደሓን መጻኺ። ከመይ ኣለኺ? እስከ ንእሽተይ ተዓዘብትና ኣላልየና ኢኺ ቅድሚ ናብ ሕቶና ምእታውና። ሕራይ፣ መጀመርታ የቐንየለይ ኣኽቢርኩም ዝዓደምኩምኒ። ኣምላኽ ይመስገን ኣነ ጽቡቕ ኣለኹ። ከም ዝበልክዮ ኣይዳ መብራህቱ ይበሃል። ኣብ ናይ 2022 ዝነበረ ሚስ ኣፍሪካ ግሬት ብሪቴን ድማ ተዓዋቲት ኮይነ ማለት እዩ። የቐንየልና ኣይዳ ሓፍትና፣ ዕድመና ኣኽቢርኪ ብምምጻእኪ፣ ካብቲ ዘለኪ ግዜ ኣብ ኣፍሪቃ ኮይንኪ ኢኺ፣ ነዚ መደብ እዚ፣ ተዓዲምኪ መጺኺ ብምምጻእኪ ብልቢ ኢና ነመስግን። ብሽመይን ብሽም ኣባላት ማህፀን ከምኡውን ተዓዘብትና ከመስግነኪ ይፈቱ። ናይ ብሓቂ ከዓ እንቋዕ ሓጎሰኪ፣ እንቋዕ ሓጎሰና፣ መኹርዒት ህዝብኺ፣ መኹርዒት ሃገርኪ ስለ ዝኾንኪ የቐንየልና። ሳምሪ ሓፍተይ፣ ከመይ ኣለኺ? ናባኺ እስከ ክኸይድ። ሳምሪ፣ ኣለኺ ዶ? ኣለኹ፣ ኣለኹ። ምናልባት ማይ ይሃርም ኣሎ፣ ኣብዚ ኢንተርነት ቁሩብ ስቴብል ኣይኮነን። እዋ። ኣይዲ እንኳዕ ደሓን መጻኺ። ሰላም ኢላትኪ እያ፣ ኣነ እውን ደጊመ ክብለኪ። ኣብዚ ኣብ ካምፓላ ኢኺ ዘለኺ መስለኒ። ኣብዚ ምሳና ኢኺ ዘለኺ። ናይ ብሓቂ እንኳዕ ደሓን መጻኺ ናብዚ መደብ እዚ። ካብኡ ከዓ ናብ ካምፓላ ከዓ እንኳዕ ደሓን መጻኺ። I hope ናይ ካምፓላ ህይወት ጽቡቕ ተስተማቕርዮ ክትህልዊ። ቦዳ ለሚድክያ ክትኮኒ ምናልባት ፍልይ ዝበለ ናይ ካምፓላ ህይወት ንሱ እዩ። So welcome ኣብ ክልቲኡ፣ ኣብ መደብ ማህፀንን ናብ ከተማ ካምፓላን። እንኳዕ ብደሓን መጻኽልና። ኣሐቢንክና ኢኹሞ፣ ሓበን ኩርዓት ክስማዓኪ ኣለዎ። Thank you። የቐንየለይ፣ የቐንየለይ ሳሚ። እንኳዕ ብሰላም ጸናሕኩም። Thank you ኣይዳ ሓፍትና። እሺ። ሳሚ ሓፍተይ፣ ሕቶታት እንድሕር ኣለኪ ኮይኑ ናባኺ ከብሎ። እሺ፣ ኣይዱ፣ thank you። እቲ ሕቶታት ክንሓተኪ ኢና። ቅድሚ ምእታውና ከይተኽብዳለይ ኢልክና ነርኪ፣ ኣጆኺ ኣይነኽብደልክን ኢና። ስማዕ ኣሎ ድዩ ድምፀይ? ምናልባት እዚ ኢንተርኔት ጽቡቕ የለን መስለኒ። ይስማዕ ኣሎ። እሺ፣ ሕራይ ኣይዱ፣ ናብቲ ስማዕ ኣሎ? እወ፣ ስማዕ ኣሎ፣ ሳሚ። ናብቲ መእተዊ ሕቶና ክንኣቱ፣ ኣይዱ፣ ሕጂ ኣብዚ ግዜ እዚ፣ ምንባርኪ ኣብ ዓዲ እንግሊዝ ይመስለኒ። ሕጂ፣ ናብ ዓዲ እንግሊዝ መዓስ ኢኺ ኣቲኺ? ብኡ ክንጅምር፣ በቲ ኣተኣታትዋኺ መዓስ ኢኺ ኣቲኺ? ከመይ ነይሩ? ኣብ ዓዲ እንግሊዝ ሴትል ምግባር ከመይ ነይሩ እቲ ህይወት? ያ፣ ኣብ ዓዲ እንግሊዝ እየ ዝቕመጥ፣ ከተማ ለንደን። ኣብ 2018 ድማ ኣትየ። እቲ መነባብሮ ደሓን እዩ። ከም ኩሉ ኤርትራዊ ይሰርሕ፣ ይምሃር፣ እዚ ይመስል ማለት እዩ። ብጣዕሚ ፅቡቅ። ኣብ ዓዲ እንግሊዝ 18 which means ኣብ 5 ዓመት ከባቢ ጌርኪ ኣለኺ ማለት እዩ። እወ። ስለዚ ነዊሕ ምግባርን ደይምግባርን ኣብ ሓደ ቦታ ንዓወት ክስታይ ይኸውን ኣሎ። ናይ ግድን ነዊሕ ዝገበረ ሰብ ኣብ ሓደ ቦታ ዕዉት ነገር ወይ እቲ ኢንተግሬት ገይሩ ገለ ናይ ዝብል ሓሳብሲ ተፍርስዮ ኣለኺ እንተ ደኣ ተፃዒሩ። ኣብ ሓፂር ግዜ እውን ሰብ ኣብ ሓደ ፒክ ናይ ዓወት፣ ኣብ ሓደ ጫፍ ናይ ዓወት ክበፅሕ ከም ዝኽእል ፅቡቅ ኣብነት ኮይንክና ኣለኺ። ናይ ብሓቂ ደስ ደብል እዩ፣ ደስ ዝብል እንታይ ይበሃል እዩ። ቅድሚ ሰላመይ ምናልባት ሕቶታትና ክንቅፅሎ ቅድሚ ናብ ኣቤት? ናብ ቀፅል እየ ኢለኪ፣ ሓፍተይ። ያ። ሕራይ፣ ሕራይ፣ ሕራይ። እሺ፣ ሰላመይ፣ ሶሪ። ሶ ቅድሚ ናብ ኦኬ። ቅድሚ ናብ ፋሽን ሾው ምእታውኪ ኣብ ምንታይ ኢኺ ክትነጥፊ ነይርኪ? ቅድሚ ናብዚ ፋሽን ሾው እቲ ቀንዲ ሞያኺ ኣብ ትምህርትኺ ዲኺ? ማለት እንታይ እዩ ነይሩ እቲ ኣመፃፅኣኺ? ማለት እቲ ፋሽን ሾው እኮ ካብ ኣስፍሕ ኣቢልኪ ንገርና ምእንቲ ብዙሓት እውን ኢንስፓየር ክገብር ስለ ዝኽእል እቲ ታሪኽ፣ እቲ ኣመፃፅኣ፣ እቲ ኩሉ ነገር ንሰባት ኢንስፓየር ክገብር ስለ ዝኽእል ሕፅር ዝበለ ደይኮና ንደሊ፣ ሕጂ ስፍሕ ዝበለ። ማለት ናይ ፋሽን ሾው ኣብቲ ዓውዲ ቅድሚ ኣትየ ክብል ከለኹ ካብ 2011 ማለት እዩ። ካብ ሳዋ ዝኸድናሉ ዝነበረ እዋን እዩ ማለት እዩ። ኣብ ሳዋ ከድካ ከከም እቲ ናትካ ሆቢስ ክትነጥፍ ኢኻ። ማለት ገሊኡ ናይ ምንባብ ዝፈቱ ናይ ቡክ ክለብ ይኣቱ፣ ገሊኡ ፋሽን ሾው ዝፈቱ ናይ ፋሽን ሾው ይኣቱ፣ ገሊኡ ኣብ ስነ ጥበብ ዘሎ ስነ ጥበብ፣ ስፖርት ገለ ማዕረ ማዕረ እቲ ተዓሊምን እቲ ኣካዳሚ ትምህርቲ ትወስዶን ሆቢስ እንድሕር ኣለካ ትሕተት ኢኻ። ሶ ካብ ሽዑ እዩ ዝጅምር ማለት እዩ። ስለዚ ቅድሚኡ ክንብል ከለናስ ቅድሚኡስ ዳርጋ ንእሽተይ ነይረ ማለት እዩ። 11 ክፍሊ እየ ዛረብ ዘለኹ ማለት እዩ። ግን ተምሃሪት ኮሌጅ ነይረ ቅድሚ እዚ ዓዲ እንግሊዝ ምምፀኢ ማለት እዩ። ተምሃሪት ኮሌጅ ነይረ ኣብ ዓዲ ቀይሕ ማለት እዩ። ኣፕላይድ ኢንግሊሽ ኤንድ ሊትሬቸር ድማ ኣፅኒዐ። ብድሕሪኡ ስደት ድሕሪ ምውፀኢ ድማ ኣብ ከተማ ካምፓላ KIU ኢንተርናሽናል ዩኒቨርሲቲ ማለት እዩ። ኣብኡ ድማ ናይ ሳይኮሎጂካል ካውንስሊንግ ናይ ማስተርስ ጀሚረ ማለት እዩ። ኢንፋክት ንውድድር ኢለ ገይሸ ኣጋጣሚ መንገዲ ሰሊጥኒ ድማ ሰሚስተር ክተርፈኒ እንከሎ ድማ ናብ ዓዲ እንግሊዝ ኣትየ። ስለዚ ከምዚ ቅድሚ ናይ ዓውዲ ፋሽን ሾው ምእታወይ ክዛረበሉ እንድሕር ኮይነስ ግዜ ህፃንነተይ ክዛረብ ማለት እዩ። ስለዚ ምሳኺ ዝዓበየ ፍቕሪ፣ ምሳኺ ብፍቕሪ ዝዓበየ ሞያ እዩ ማለት እዩ። ክብል ይኽእል እየ። ኣብቲ ዝጉብዘሉ ዝነበርኩ እዋን ወይ ከዓ ኣብቲ ላይክ 18፣ 18 ዓመት ዝሓለፍኩሉ ሲ ብድሕሪኡስ ዋላ ብፃዕቂ ዋላ ኣይስራሕ ግን ኣብቲ ዓውዲ እየ ነይረ፣ ኣብቲ ከባቢ እየ ነይረ ማለት እዩ። ብህፃንነት ከ ከም ተድንቕያ ብፋሽን ሾው ወይ ብናይ ዝኾነ ኮንሰርት፣ ናይ ቢቲ ኮንሰርት ገለ ነይራ ድያ? ከም ሞዴል ዝኾነትኪ ኤርትራዊት ክትከውን ትኽእል፣ ዋላ ኣብ ዝኾነ ኣብ ኣፍሪቃ ዋላ ኣብ ዓለም ንመን ኢኺ ተድንቒ ነይርኪ? ንራህዋ ገብረሂወት ካብ ንእሽተይ ከለኹ፣ ኢንፋክት ኣነ ጥራይ ዘይኮንኩ ኢቭን ወላዲተይ ማለት እዩ፣ ራህዋ ገብረሂወት ብጣዕሚ ኣብ ገዛና ፌመስ እያ ነይራ። ሽዑ ራህዋ ንኤርትራ ወኪላ ትወዳደረሉ ዝነበረት እዋን እዩ፣ ኣብ ዓዲ እንግሊዝ እያ ዘላ። ስለዚ ኣነ ጥራይ ዘይኮንኩስ ኢቭን ፋሚሊ ሙሉእ ነድንቓ ዓይነት ሞዴል እያ ነይራ። ሶ ካብ ኤርትራውያን ሞዴላት ንራህዋ ምበልኩ ነይረ። ጽቡቅ። ሶ ጸልያትኒ ትብሊ ዶ? ላይክ ምናልባት ያ ጸልያትኒ እያ። ብፍላይ ኣብ ግዜ ንእስነተይ ዝነበረሉ እዋን ንዓ እንዳረኣኹ እየ ከይደ ማለት እቲ ብምሉእ ጻዕሪ ሓቂ ምዝራብ ብፍላይ ኣብዚ ዓውዲ እዚ ናይ ወላዲተይ እንድዩ። ሕጂ ዳርጋ ንሳ ስለ ዝፈተወታ፣ ንሳ ተድንቓ ስለ ዝነበረት፣ ከምኣ ክትኮኒ ኢኺ ገለገለ ዓይነት ዘረባ ኩሉ ግዜ ሲ ኣብ ከባቢ ነይሩ እቲ ዘረባ ማለት እዩ። ሕጂ ደፊኒትሊ ጸልያትኒ ክብል እኽእል እየ። ሶ በዚ ኣጋጣሚስ ዋላ ስድራኺ ይድግፍዎ እዮም ማለት እዩ ነቲ ሞያ ኣብኡ ንክትነጥፊ ኣብ ፋሽን ሾው? ብጣዕሚ ብጣዕሚ። ኣብቲ ናይ ፋሽን ሾው ጥራይ ዘይኮነ ኣብቲ ኣነ ዝኸዶ መንገዲ፣ ኣብቲ ዝውስኖ ምርጫታት፣ ምናልባት ናቶም ሓሳባት ይህቡኒ ይኾኑ። ብዓብዩ ግን ዝኾነ ዝውስኖ ውሳኔታት ኩሉ ግዜ ኣብ ጎነይ እዮም። ኩሉ ኣብ ዝብጻሕ ኣይበጻሕኩን፣ ግን ክሳብ ዝበጽሖ ዘለኹ ደረጃ ሲ ብናቶም ደገፍ እዩ 100% ማለት እዩ። ናይ ብሓቂ ደስ ደብል እዩ። ምክንያቱ ብዙሕ ግዜ ኣብ ወለድና ካብ ትምህርቲ ክንወፅእ ብዙሕ ክሳይ ኣይኮኑን፣ ኣይሕጎሱን እዮም። ትምህርትኹም ትምህርቲ ክንግበራ፣ ትምህርቲ ክናፅንዓ ገለ እዩ እቲ ናይ መብዛሕትኡ ናይ ወላዲ ኣረኣእያ ኣብ ሕብረተሰብና ዘሎ። ሕጂ ካብኡ ቁሩብ ውፅእ ክትብል ደሊኻ ነብስኻ ምፍታሽ ኣብ ምርካብ ክትነጥፍ ከለኻ ቻለንጅ ኣለዎ፣ ብጣዕሚ በዳሂ እዩ። ብፍላይ ከም ጓል ኣንስተይቲ ከዓ ኣዝዩ ከቢድ እዩ። ስለዚ ናይ ብሓቂ ክምስገኑ ዘለዎም ስድራ ቤት እዮም ማለት እዩ በዚ ኣጋጣሚ። ሶ ሰላመይ፣ ምናልባት እቲ ሕቶታት ኣባኺ እውን ክስታይ ክገብሮ። ኣነ ከይውዳእ በዚ 50 በቢሉ ኣሎ፣ ግን ተዓዘብትና እንታይ ይብሉ ኣለዉ? ቁሩብ ናይ ኣይዳ ድምፂ ይቆራረፅ ኣሎ ኢሎም ኮመንት ፅሒፎም ኣለዉ ፌስቡክ። ኣይዳ ሓፍተይ እስከ ቸክ ግበሪ፣ ዝኾነ ንፁር ኣይኮነን። ማይ እንድዩ ዝሃርም ዘሎ። ሕጂ ከምኡ እዩ ይመስለኒ፣ ከም ናብ ትገብሩ። ይቕሬታ ክቡራት ተዓዘብትና፣ ኣይዳ ሓፍትና ካብ ዩጋንዳ ኣብ ኣፍሪቃ ኮይና እያ ነዚ መደብ እዚ ትገብረልና ዘላ። ማይ ከዓ ይሃርም ስለ ዘሎ ምናልባት እቲ ድምፂ ንፁር ኣይኮነን ዘሎ። ይቕሬታ። ናባኺ ሳምሪ ሓፍተይ። ሰላመይ፣ ናይ ብሓቂ ደስ ዘብል ዕላል እያ ተዕለና ፀኒሓ። ብስድራኣ ብኩሉ መዳይ ናይ ህይወታ ደገፍ ከም ዘለዎም፣ ስድራኣ ነቲ ትውስኖ ውሳኔታት እውን ይቕበሉ፣ ሓሳብ ይህብዋ እምበር ዝኾነ ይኹን ዕንቅፋት ከም ደይኮንዋ፣ ይኣልይዋ ከም ዝኾኑ እያ ትነግረና ፀኒሓ። ኣብ ኩሉ ወላዲ ክሰዓብ ዘለዎ ኣብነታዊ ነገር እዩ። ንሕና እውን ከም ወለዲ ደቅና ነቲ ዝደልይኦ ወይ ዝደልይዎ ነገራት ኣለሊና ከመይ ጌርና ሼፕ ንገብሮም ክንክእል ከም ዘለና፣ ምክንያቱ ፅባሕ ንግሆ ኣበይ ክበፅሑ ከም ዝኽእሉ ኣይንፈልጥን ኢና። በቲ ንሶም ዝፈትውዎ ነገር፣ በቲ ንሶም ባህ ዝብሎም ነገር ንክገብርዎ ዝያዳ ሓጎስ ዝፈጥረሎም ነገራት ንዕኡ እንተ ደኣ ፎሎ ጌርናዮ ወይ ኣለሊናዮ ኣብ ዓቢ ነገር ክበፅሑ ክኽእሉ እዮም። ከምዛ ሓፍትና ኣይዳ ድማ ንባዕላ ተፀዊዓ ንስም ሃገራ ተፀውዐት ኮይና ኣላ ማለት እዩ። ስለዚ ተራ ናይ ወለዲ እውን ኣብዚ ዘይነዓቕ ነገር ከም ዝኾነ ብነግሪ መንገድና ኣይዱ ክትነግረና ፀኒሓ። ኦኬ፣ ስለዚ ሕጂ ኣብዚ ዘሎ፣ ሕጂ ዝሓለፈ ክንዘራረብ ፀኒሕና፣ ኣብዚ ዘሎ ግዜ ኸ ኣብ ምንታይ ኢኺ ዘለኺ? ከም ሳይኮሎጂ፣ ክሊኒካል ሳይኮሎጂ ኢልክን መስለኒ፣ ማስተርስ ከም ሳይኮሎጂካል ካውንስሊንግ። ሳይኮሎጂካል ካውንስሊንግ ወዲእክዮ ትምህርቲ። ሕጂ ኣብ ምንታይ ኣለኺ? እንታይ እዩ ዘሎ ሕጂ? ናይ ብሓቂ ብመልክዕ ጥራይ ዘይኮነ ዋላ ውሽጣዊን ግዳማውን ፅባቐ ዝተዓደለ ፐርሶናሊቲ ከም ዘለዋ ንርኢ ኣለና። እስኪ ብዛዕባ ትምህርትኺ፣ ዘለኽዮ ስራሕ፣ ዘለኽዮ ኩነታትን ከመይ ከም ዝመስል ኣግፋሕ ኣቢልኪ ኣዕልልና። ሕጂ ተምሃሪት እየ ዘለኹ፣ ናይ ሳይኮሎጂ ኤንድ ካውንስሊንግ ኣብ ዩኒቨርሲቲ ይመሃር ኣለኹ። ሓደ ካብቲ ናተይ ድሌታት እዩ ካውንስለር ንምዃን ማለት እዩ። ሰብ ተሓጊዙ ክርኢ፣ ኣብ ፍሽኽታ ኣብ ገፁ ክርኢ ካብቲ ደስ ዝብለኒ እንታይ ዝበሃል እዩ፣ ናይ ጠባይ ክብል ይኽእል እየ። ስለዚ ድማ በቲ ናይ ስነ ኣእምራዊ ሓገዝ ክሕግዝ፣ ስፔሻሊ ንህዝቢ ኣፍሪቃ ድማ ሓደ ካብቲ ቀዳምነታት፣ ናይ ቀዳምነታት ኢለ ዝሰርዖም ዕላማታት ናተዮም። ዳትስ ዋይ እቲ ዓውዲ እቲ መሪፀ ዝመሃሮ ዘለኹ። ስራሕ ድማ ከም ሴልስ ሱፐርቫይዘር ኮይነ ናይ ሓንቲ ካምፓኒ ይሰርሕ። ያ፣ ኢንጆይ ይገብሮ እየ ሴልስ ዎመን ኮይነ ክሰርሕ። ኣይ ዶንት ኖው፣ እቲ ፊልድ ብጣዕሚ ዝተገራጨወ እዩ። ዝመርፆ ዘለኹ፣ ዝመሃሮ ዘለኹ፣ ገለ ኩሉ ነገር ይገራጨወ እዩ። ግን ኣነ ኢንጆይ ብጣዕሚ ይገብሮ እየ ስርሐይ፣ ትምህርተይ ገለ። ኣብቲ ዓውዲ እዚ ድማ ኣለኹ። ማዕረ ማዕሪኡ እዚ ሞዴሊንግ፣ ንባዕሉ እዚ ስኪን ኬር፣ ኤኒወይ፣ እቲ ኣብ ህይወትና ነንፀባርቖም ነገራት ድማ ብመልክዕ ትምህርትን መልክዕ ፓርት ታይም ስራሕን ድማ ይሰርሕ ማለት እዩ። ኦኬ፣ ኣብ ብዙሕ ሞያታት ከም ትነጥፊ ኢኺ ትነግርና ዘለኺ። እስኪ ከመይ ኢኺ ነቲ ግዜ ተወሃህድዮ? ምክንያቱ ምናልባት ኣብ ኩላትና ኣብ 24 ሰዓታት ኢና ንነብር ኣብ መዓልቲ፣ ግን ከመይ ኢሉ እዩ ነቲ፣ ምክንያቱ ሴልስ ፐርሰን ናይ ባዕሉ ርእሱ ዝኸኣለ ዓቢ ሞያ እዩ። እቲ ሳይኮሎጂ፣ ካውንስሊንግ ሳይኮሎጂ እውን ትምህርቲ ንባዕሉ እውን ሙሉእ ግዜ ዘድልዮ፣ ሙሉእ ኣድህቦ ዘድልዮ ዓውዲ እዩ። እቲ ሞደሊንግ ንባዕሉ እውን ከምኡ ማለት እዩ። ስለዚ ከምዚ እዚ ናይ ስኪን ኬር ትብሊ ዝፀናሕኪ፣ ስለዚ ኣብ ብዙሕ ብዙሕ ኣይዳ እየ ዝርኢ ዘለኹ። እሞ ከመይ እዩ እቲ ግዜ፣ ከመይ ገይሩ እዩ ዝወሃሃደልኪ? እስኪ ካብ ተመክሮ ከዕልልና። ሓቂ ምዝራብ ከምዚ ኣብ ዓዲ እንግሊዝ ኮንካሲ ማሳነ ማለት እዩ። በይነይ፣ ላይክ፣ ከምዚ ምስ ፋሚሊ ኣይኮንኩን ዘለኹ ወይ ገለ ብዙሓት ፍሬንድስ ገለ ገለ የብለይን። ሕጂ እቲ ነብሰይ ብጣዕሚ ቢዚ ክገብሮ ይደሊ። ካብ ክዓቢ እንከለኹ ድማ ባዕሎም እቶም ገዛይ ወለደይ ማለት እዩ፣ ቢዚ ዓይነት ዝኾነ ህይወት ከም ዝሃለወኒ ገይሮም እዮም ኣዕብዮምኒ። ሓደ ሓደ ግዜ ብለይም እገብሮም እየ። ከም ኩሉ ሰብ ኣብ ግዜ ክረምቲ ኣይተፃወትኩን ኣይበልኩን ገለ ኢለ ሓደ ሓደ ግዜ ብለይም እገብር እየ። ፀኒሑ ግን ይረኣየኒ እቲ ናቱ ጥቕሚ ማለት እዩ። ምክንያቱ ኣብ ግዜ ሓጋይ ኖርማል ክላስ ይመሃር ዝፀንሕ፣ ኣብ ክረምቲ ምስ ኮነ ድማ ገለ ሞያ ወይ ካልእ ዓይነት ትምህርቲ ከም ዝመሃር እንዳገበሩ እዮም ዓብዮምኒ። ሕጂ እቲ ቢዚ ምዃን ዳርጋ ምሳይሲ ነይሩ እዩ። ኣት ዘ ሴም ታይም ኣብ ዓዲ እንግሊዝ ከዓ፣ ላይክ፣ ከምዚ ኖት ኣብ ዓዲ እንግሊዝ ጥራይ ዘይኮነ፣ ኣብ ዝኾነ ክሳብ ኣብ ፋሚሊኻ ስድራ ቤትካ ተፈሊኻ ዘለኻ ሰርቫይቭ ክትገብር ኣለካ። ስለዚ ክትሰርሕ ኣለካ። ኣት ዘ ሴም ታይም ከዓ ትምህርቲ ከዓ ከም ቀዳምነት እዩ ንዓይ። ስለዚ ከምዚ በቲ ሓደ መሪፀ፣ በቲ ሓደ እውን ተገዲደ ግድነት ክገብሮ ዘለኒ ነገር እዩ። Like, I have to work and study. እቲ ሆቢስ ኣብ ርእሲኡ ኣሎ። ከምዚ ብዙሕ ድሌታት ክህልወካ ይኽእል እዩ። ሓደ ካብኦም ዓይነት ሰባት እየ ኣነ። ብጣዕሚ ብዙሕ ድሌታት ዘለኒ። ካልኣይ ክገብሮም ዝደሊ ነገር ከዓ፣ ላይክ፣ ዋላ ተጣፊአ ክገብሮም ኣለኒ ገለ ኢለ፣ ከምዚ ወሳኒት ዓይነት እየ። ሕጂ ኢዘር ብስራሕ እንድሕር ደኣ ብሬክ ታይም እንድሕር ደኣ ኣለና ኮይኑ፣ ብዛዕባ እዚ ናይ ስኪን ኬር ገለ ትምህርቲ ይወስድ። ምሻሎ ከምዚ ኮፍ እንተኢለሲ፣ I have nothing to do፣ ወላ ሓደ ክገብር ኣይክእልን እየ። ኮፍ እንድሕር ደኣ ኢለሲ ኮፍ እየ ክብል፣ ኣብ ገዛ ምስ ገዛ ምጥምማት ይኸውን ማለት እዩ። ሕጂ ኣይ ቲንክ ብሰንኪ ከምኡ ይመስለኒ፣ ከምዚ ደስ ኢልንስ ዳርጋ ንኩሉ ከርክበሉ ይፍትን ኢለ ክገልፆ ይኽእል። ኣይ ዶንት ኖው፣ ከም ኢልካ ክትገልፆ ክትፍትን ከለካ ማራ ብዙሕ ኮይኑ ይረኣየካ እቲ ስራሕ፣ እቲ ትምህርቲ ገለ። ኣብ ግዜ ግን I think it's ደሓን እዩ ንዓይ፣ ማራ ዝተጋነነ ዓይነት ገለስ ኣይኮነን። እቲ ተሓጒስካ ትገብሮ ነገር ሲ ብትክክል ክስታይ ኣይኮነን። ናይ ብሓቂ እንዳተሓጒስካ ስራሕ ኮይኑ እውን ኣይስምዓካን እዩ። እቲ ትደልዮ ነገር እንተ ትገብር ሃሊኻ ከም ስራሕ ወይ ከምዚ ይሰርሕ ኣለኹ፣ ሃልኽ ኣለኹ፣ ጽዕር ኣለኹ ኢልካ ድሬን ኣይገብርን እዩ እቲ ናትካ ክስታይ። ስለዚ እቲ ትገብርዮ ሓጒስኪ ስለ ትገብርዮ፣ ኣብ ንእስነትኪ እውን ብስራሕ ብትምህርቲ ስለ ዝዓበኺ እዚ ኩሉ ውፅኢታዊ ኮይኑ ሕጂ ነዛ ንሪኣ ዘለና ኣይዳ ከም ትፍጠር ገይርዋ ማለት እዩ። ኦኬ፣ ናይ ብሓቂ ደስ ዝብል ተመክሮ እዩ። ሰላመይ፣ እስኪ ምናልባት እዚ መድረኽ ናብ በይነይ፣ እዚ ናይ ሕቶታት መድረኽ በሒተዮ ኣለኹ። ካባኺ እውን ሕቶታት ክንፅበ ኢና። ያ፣ ናይ ብሓቂ ሳምሪ ሓፍተይ፣ ደስ ዝብል ሕቶታት። እቲ ኣይዳ እውን ተመክሮኣ ንብዙሓት ደቂ ኣንስትዮ መርኣያ ዝኸውን መግለፂ ገይራ እያ ትህበና ዘላ። ናይ ብሓቂ እቲ ናይ ወላዲ እቲ ከዕብዩኻ ከለዉ ዝህቡኻ ምኽሪ፣ እሶም ብድሕሪኻ ኮይኖም እቲ ዝደፍኡኻ ነገርሲ ኣብቲ ናትካ ህይወት ማዕረ ክንደይ ጥቕሚ ከም ዘለዎ እያ ክትነግረና ጸኒሓ ኣይዳ ሓፍተይ። ምኽንያቱ ሲ ስደት ቀሊል ነገር ኣይኮነን። 5 ዓመት ኢኺ ጌርኪ ዘለኺ። ኣብዚ 5 ዓመት ግን ሓደ ኣብ ስደት 10 ወይ 20 ልዕሊኡ ዝገበረ ሰብ ከማን ዘይበፅሖ ኢኺ በፂሕኪ ዘለኺ። እንታይ እዩ እቲ ዘርእየካ? እቲ ካብ ንእሽተኺ ስድራኺ ዘእተውልኪ ኣብ ኣእምሮኺ ንዓ ሒዝኪ ኢኺ። እቲ ቀንዲ ኣሸጊርና ዘሎ ንሕና ኣብ ስደት ክንመፅእ ከለና ብፍላይ ከዓ ደቂ ኣንስትዮ ማለት እዩ፣ ነርክበሉ ንብሎ ነገር ኣሎ። ግን ምስ ግዜ ኢኻ ክትጓየ ዘለካ። ንኩላህና ሓደ ዓይነት ግዜ ሂብና ኣሎ። ግን ኣብዛ ግዜኺ ኣብ 5 ዓመትኪ ብዙሕ ነገር ሰሪሕኪ ኣብዚ ደረጃ ምብፃሕኪ እተን ንኣሽቱ ኣሕዋት ነዚ ክሰምዓ ከለዋ ክገብርኦ ከም ዝኽእላ እሞ ናይ ብሓቂ እዚ ዓወት እዚ ሲ ንዓኺ ጥራይ ዘይኮነስ ነተን ንኣሽቱ ኣሕዋትና ኣብ ከመይ ደረጃ ክበፅሓ ከም ዝኽእላ እሞ፣ ቴንክ ዩ ኣይዳ ሓፍተይ። እንታይ ክሓተኪ ዝደሊ፣ መቸም ኣብ 5 ዓመት ነዚ ራእይ ዝርኢኺ ኣብ ናይ ውድድር እሞ ከዓ ሚስ ኣፍሪካ ኣብ ዓባይ ብሪጣንያ ንክትኣትዊ ዘደረኸኪ ወይ ከዓ ዝደፋፍአኪ ነጊርክና ኢኺ። ግን እስከዚ ኣነ ኣይገብሮን እየ፣ መሰናኽል ኣለዎ እሞ ከዓ እንዳሰራሕኩ እንዳተምሃርኩ ገለ ነገር መፂክሲ ክገድፎ ኢልኪ ዝወሰንክሉ ወይ ዝሓሰብክዮ ግዜ ነይሩ ዶ? ብድሆታት ክመፀኪ ከሎ what motivates you to keep going? ሕጂ ከም ሰብ ብዙሕ ነገራት የጓንፈካ እዩ። ስፔሻሊ ኣብ ስደት ኮንካ ብዓብይኻ ጓል ኣንስተይቲ ኮንካ ማለት እዩ። ካልኣይ ስድራ ቤትካ ምሳኻ ዘይነብሩ እንድሕር ደኣ ኮይኖም፣ በይንኻ እንድሕር ደኣ ኣለኻ ኮንካ ብዙሕ እንታይ ዝበሃል ሪስፖንሲቢሊቲ እዩ ዘለካ። ሕጂ ቅድሚ ሕጂ ዝግበር ዝነበረ ውድድራት ይወዳደር ነይረ፣ ካብ ኣፍሪቃ ጀሚረ ማለት እዩ። ባይ ዘ ወይ 5 ዓመት ኣብ ዓዲ እንግሊዝ እዩ እምበረይ 2016 እየ ወፂአ ካብ ኤርትራ። ሶ 8 ዓመት፣ 8 ዓመት፣ ያ፣ 8 ዓመት ኮይኑ ኣሎ ማለት እዩ። ያ፣ ሕጂ ኣብቲ ዝገብሮ ዝነበርኩ ኣብ ዓዲ እንግሊዝ ኣትየ ከማን ዝገብሮ ዝነበርኩ ውድድር፣ ካብኡ ኣትሒዞም ሪኦምኒ ነይሮም እዚ ኦርጋናይዜሽን ማለት እዩ። ስለዚ ኢንቪቴሽን ይመፀካ እዩ። ከምዚ ኣብ ገለ ውድድር እንድሕር ደኣ ኣቲኻ ኣለኻ ሲ፣ ኣብ ንኣብነት ሚስ ሓበሻ ዩኬ ፈርስት ራነር ኮይነ ወፂአ ነይረ። ልክዕ ዝኣተኹሉ ዓመት 2018። ሽዑ ኢንቪቴሽን መፂኒ እቲ ዓመት እቲ፣ ካልኣይ ዓመት መፂኒ። ላይክ 3 ዓመት ዲክላይን ገይረዮ። 3 ዓመት፣ ሰለስተ ግዜ ወይ ክልተ ግዜ ከይጋገመታን ዲክላይን ገይረዮ። ምክንያቱ ኣነ ሬዲ ኣይነበርኩን። ያ፣ ሕጂ ብኩሉ ነገር ሬዲ ኣይነበርኩን። ፋይናንሻሊ፣ ሜንታሊ፣ ኩሉ ነገረይ ሲ ሬዲ ኣይነበርኩን። ክትወዳደር ወይ ኣብ ዝኾነ ነገር ክትኣቱ ተኾንካ ከዓ መጀመርታ ክትቅረበሉ ኣለካ። ሕጂ ትኽ ኢለ መፅአ ተወዳዲረ ተዓዊተ ማለት ኣይኮነን። ነይሩ እናደለኽዎ እንከለኹ ዝገደፍክዎ፣ ዕድላት እንከለኒ ዝገደፍክዎ ግዜያት ዓመታት ነይሩ እዩ። ንባዕሉ እቲ ዘይትፈልጦ ምዃንካ እቲ ዓዲ፣ ካልኣይ ላይክ ስፖንሰር የብልካን፣ ክትሰርሕ ኢኻ፣ ንናብራኻ ክትብል ኢኻ፣ ምናልባት ብዛዕባ ገዛኻ ትሓስብ ትኸውን ገለ። ከምኡ እውን ከለኻ ንነብስኻ ስፖንሰር ኮንካ ናብ ውድድር ክትኣቱ፣ ንህዝቢ ክተፍልጦ ክትፍትን ገለ ከቢድ እዩ። ሕጂ ብዝኾነ መንገድስ እዚ እንታይ ዝበሃል መስዋእቲ ክትከፍል ኣለካ። ያ ሕጂ ኣብ እዚኣ ዓመት ዝነበረት ከዓ ከምኡ እቲ ኢንቪቴሽን ምስ መፀኒ ኦኬ ኣነ ሬዲ ኣለኹ ኢለ ነብሰይ ሓቲተያ። ላይክ ኣይ ቲንክ ሕጂ እያ እታ ሞመንት ናተይ ክገብረሉ ዘለኒ። ይሰርሕ ኣለኹ፣ ይምሃር ኣለኹ፣ ላይክ ሕጂስ ክትከውን ኣለዋ ዋላ ኣፃቢበ ገለ ኢለ ዝወሰንኩላ እዋን እያ ነይራ። ስለዚ ኦልሞስት 2 ዓመት 3 ዓመት ዝኸውን ንዓይ ከቢድኒ ዝነበረ እዋን እዩ ነይሩ። ግን ራይት ታይሚንግ ኣብቲ ልክዕ ሰዓት ዝበሃል ነገር ኣሎ። ልክዕ ሰዓት ስለ ዝመፀ ከም ዝበልኩ ብዙሕ መስዋእቲ ከዓ ትኸፍል ድማ ኣትየዮ። ኣጋጣሚ ከዓ ፃዕሪ ናተይ፣ ፃዕሪ ናይ ህዝቢ ኩሉ ኣዓዊትኒ ማለት እዩ። ናይ ብሓቂ ናባይ መሊስክኒ። መጀመርያ ናብዚ ዓዲ እንግሊዝ ምስ መፅኹሲ ኣብ ሞል ሓደ ናይ ከምኡ ናይ ፋሽን ሾው ፎቶግራፈር ስእሊ ተስኣሉ እሞ ኣብቲ ሞል ክልጠፍ እዩ። ሽዑ ባዕሉ እቲኦም ህዝቢ እዮም ቮት ዝገብረካ። ሓዳሽ ስደተኛ እየ ነይረ ሽዑ። እንዳ ጸዓዲ ኢኻ ኖርዝ ናብ ኒውካስትል ስለ ዝኾነ ዝበዝሐ ኡ ደለዉ ጸዓዲ እዮም። ኤኒወይ ኣብቲ ቶፕ 10 በፂሐ ኣይተዓወትኩን። ግን ከምቲ ዝበልክዮ ሓዳሽ እየ ዘለኹ፣ በኹሪ ገዛ እየ፣ ሓላፍነት ናይ ኣሕዋተይ ናይ ስድራኻ ምሽ ትሪኦ ተሪኦኽዎ ከዓ ሞዴል ኮይንካ ብጣዕሚ ኢኻ ኮሚትድ ክትከውን ዘለካ፣ ነብስኻ ክትከናኸን ኣለካ፣ ናብ ዝፀውዑኻ ኢኻ ክትከይድ። እቲ ትኽፈሎ ከዓ ሲዝናል እዩ እምበረይ ከምዚ ቀዋሚ ዝኾነ ነገር ኣይኮነን። ሰሪኤዮ ኖ ኖ ኖ ኖ እዚ ንዓይ ዓቕመይ ኣይኮነን፣ ድልውቲ ኣይኮንኩን ኢለ ንጎኒ ገይረዮ ናብ ስርሐይን ዳሕራይ ከዓ ናብ ትምህርቲ ናብ ሕጂ ኣደ ኮይነ ኣለኹ። ሕጂ ሲ ናይ ብሓቂ ብድሆታት ኣሎ። ሓደ ሓደ ግዜ ሕልምኻ ሲ ብሰንኪ ሓላፍነት ወይ ከዓ እቲ ፋይናንሻል ንስድራኻ ኢልካ ቀዲምካ ፕራዮሪቲ ትህቦ ነገር ስለ ዘሎ ኣብቲ ራይት ታይም ከምዚ መፅዩ ኣብቲ ደረጃ እዚ ምብፃሕኪ ናይ ብሓቂ ዕድለኛ ኢኺ። ግን ከዓ ንፍዕቲ ከዓ ስለ ዝኾንኪ፣ ምክንያቱ ራእይ ስለ ዝነበርኪ ራእይኺ ኣየደቀስክዮ ኣቢልክዮ ንጎኒ ኢኺ ዳ የዕሪፍክዮ እምበሪ ክትበፅሕዮ ከም ዝኾንኪ ሲ ኣቢልክዮ እሞ ናይ ብሓቂ it's really inspiring ማለት እዩ። ነተን ንኣሽቱ ኣሕዋት ሲ የስ ኣብቲ ራይት ታይም ገብረሉ ምስ ሙሉእ ሓይልኻ ኢኻ ትብገስ። ኣብቲ ውድድር ምስ ኣተኺ ኸ እንታይ ክራይቴርያ እዮም ዝሓቱኻ? ምናልባት ኣብዚ ንሰምዓ ዘለዋ ኣሕዋትና እንድሕር ደኣ ክወዳደራ ሃገረን ንርእሰን ክፅውዓ እንድሕር ኮይነን ሲ እንታይ እንታይ ክራይቴርያ ክህልወን ዘሎ? ሓደ ሓደ ግዜ እንታይ እዩ ንኣሽቱ ኣሕዋትና ኣብዚ ንሪኦ ዘለና ናይ ደጋዊ መልክዕ ዝወዓወዓሉ ዘመን ኢና በፂሕና ዘለና። ግን ሚስ ፓጅን ወይ ከዓ ሚስ ከምዚ ክበሃል ከሎ እቲ ደጋዊ ዘይኮነ እቲ ናትካ ካራክተር፣ እቲ ናትካ መፃኢ ራእይኻ እዩ ኣብቲ ውድድር ሲ ነዚ ተደሚሩ እዩ ንክትዕወት ዝሕግዘካ። እሞ እንታይ እንታይ ኢኻ ክትገብር ዘለካ ሓንቲ ጓል ኣንስተይቲ ሲ ወይዘሪት ንክትበሃል? መጀመርታ ወይዘሪት ኢኻ ክትከውን ዘለካ። ዝተመርዓካ ክትከውን የብልካን ማለት እዩ። ሚስ ክትበሃል እንድሕር ኮንካስ ዘይተመርዓወት ክትከውን ኣለዋ። ሓደ ካብቲ ቀንዲ ረቋሒታት እዩ። ካልኣይ ዕድመ ኣሎ። ሕጂ ካብ ኦርጋናይዜሽን ናብ ኦርጋናይዜሽን ይፈላለዩ። ሕጂ ገሊኦም 27 ይብሉ ትሕቲኡ ማለት እዩ፣ ገሊኦም 28፣ ገሊኦም 32፣ it depends። ካልእ ዝዓበየ ነገር ድማ ዕላማኻ። ሕጂ ከምቲ ዝበልክዮ እቲ ደጋዊ ዝበሃል ነገር ዳርጋ እናተረፈ እዩ ዝመፅእ ዘሎ። ምናልባት ክብል ይኽእል ሕጂ ንሕና ደኣ ናብቲ ደጋዊ ንጎይ ኣለና። I don't know ስለምንታይ እዩ፣ ግን ንሕና ናብቲ ደጋዊ ንጎይ ኣለና እምበር ዓለም ናብቲ ውሽጣዊ፣ ናብቲ ዕላማኻ፣ ናብቲ ክትገብሮ ዘለካ ነገር ናብኡ እናተኮረት እያ ትመፅእ ዘላ። That's why even ክሳብ እቲኦም ድዋርፍስ ዲና ንብሎም ብጣዕሚ ሓፀርቲ ሰባት ገለሲ even ናቶም ኦርጋናይዜሽን እናተፈጠረሎም ይመፅእ ኣሎ ማለት እዩ። ክሳብ ክንደይ እቲ ደጋዊ መልክዕ፣ እቲ ቁመና፣ እቲ ሕብሪ ገልምታት ክሳብ ክንደይ ኣገዳሲ ከም ዘይኮነ እዩ ዘርእየካ ማለት እዩ። ስለዚ ኣብ መብዛሕትኡ ክብል ይኽእል፣ ኣብ መብዛሕትኡ ኦርጋናይዜሽን ኣብ ግዜ ውድድር እቲ ዕላማኻ ብጣዕሚ ኣገዳሲ እዩ ንዕኦም። ሓደ ሓደ ግዜ፣ ብዙሕ ግዜ ኢንፋክት የልዕሎ እየ። እንታይ ትሰምዕ፣ ሓንቲ ሞዴል ትዕወት እሞ እንታይ እዚኣ ከመይ ኢላ ንሳይ ሓንቲ በሊፃታ፣ ከማን ፅብቕቲ ከማን ዘይኮነት ገለምታት ገለ ትሰምዕ ኢኻ። ሕጂ እቲ ውሽጣዊ ፅባቐ በሊፁ ስለ ዝወፅእ፣ እቲ ፃዕሪ፣ እቲ ዕላማ ስለ ዝዓቢ እዩ እቲ ሓንቲ ሞዴል ነታ ብደጋዊ መልክዕ ዘለዋ ሞዴል ትበልፃ። ያ፣ ስለዚ እዘን ሰለስተ ከም ቀንዲ ረቋሒታት እዮም ዝጥምትወን ዘለዉ። ሕጂ እቲ መልክዕ ዝበሃል ከም ረቋሒ ከማን ኣይኣቱን። ያ፣ እዚኣ ኩሉ ግዜ ክገልፃ ከዘኻኽረን ይደሊ። ኣለዋ ብዙሓት ናብ ናይ ሞዴሊንግ ኢንዳስትሪ ክኣትዋ ዝደልያ ረኽባን እየን። ኣነስ ሓፃሪ ሞዴል ክኸውን ግን ይደሊ እየ ገለ ብላኒ። ኣነ ከዓ ንዐን እየ ክጥምት፣ ንዐን እየ ከተባብዕ ዝደሊ። በርከ ቁመትሲ ጀስት ውህብቶ ጥራይ እዩ። እዚ ካልእ እቲ ውሽጣዊ ፀጋኻ፣ እቲ ውሽጣዊ ፅባቐኻ ካብ ቁመትካ ንላዕሊ ዓብዪ ነዊሕ እንድሕር ደኣ ኮይኑ፣ ከም ንፁር ራእይ እንድሕር ደኣ ኣለካ ኮይኑ፣ ንስኻ ሞዴል ጥራይ ዘይኮንካስ ኢቨን ሮል ሞዴል ከማን ክትከውን ከም ትኽእል እየ ዝኣምን። ነተን ካልኦት ኣሕዋት ድማ ከምኡ ክብለን እየ ዝደሊ። ናይ ብሓቂ ያ፣ እሱ እዩ እቲ ሓንቲ ጓል ኣንስተይቲ ዘብላሲ እቲ ውሽጣዊ ፅባቐ እዩ። ከምዚ ሓደ ሓደ ግዜ እንታይ እሞ ብማዕዶ፣ ናይ ማዕዶ ቆንጆ ዝበሃል ምሽ ኣሎ ወይ ማዕዶ ወሪድ ዝበሃል ምስል ኣሎ። እሱ እዩ ከዓ፣ ምክንያቱም ሰብ ብማዕዶ ክትሪኦ ወይ ብርሑቕ ክትሪኦ፣ ብደገ ክትሪኦ ኩሉ ነገሩ ፅቡቕ ኮይኑ ክስማዓካ፣ ግን ኣፉ ከፊቱ እቲ ናቱ ልቦና ምስ ረኣኻዮ፣ ምስ ሰማዕካዮ ግን ዋ ሰብሲ ፅቡቕ ዝመስለኒ ነበረ። ስለዚ እቲ ፅባቐ ውሽጣዊ እዩ መሊሱ ጎሊሑ ዝረአ። የቐንየልና። ሳምሪ ሓፍተይ ናባኺ። እሺ፣ ናይ ብሓቂ ሓስብ ፀኒሐ። እዚ ደጋዊ ማለት ፅባቐ ኩሉ ፅባቐ እዩ። ዋላት ብደገ ኣምላኽ ተሂብካ ኣይፅላእን እዩ ፅቡቕ ምዃን እንተ ደኣ እንታይ ዝበሃል ኮይንካ ማለት እዩ። ግን ክሳብ ክንደይ፣ ንኣብነት ሕጂ ምናልባት ሲ ሰላም ክትብል ፀኒሓ፣ ሓንቲ ጓል ኣንስተይቲ ሲ እንተ ደኣ ናብቲ ሞዴሊንግ ኢንዳስትሪ ክትኣቱ ተደልያ ወይ ናብ ሞዴሊንግ ክትገብር ተደልያስ ጠቕላላ ድዩ ዘይረአ እቲ፣ ምክንያቱ ንርእየን ኣብ ስእሊ ንርእየክን ሲ ነዋሕቲ ቀጠንቲ እቲ ሞዴል ተባሂላ ትወፅእ ማለት እዩ ናብ ፓብሊክ ሲ። ከምኡ እዩ። ሕጂ ምና እቲ ፅቡቅ ዝኾነ ርድኢት ክህልወና፣ ምክንያቱ ነዘን ሓፀርቲ ከዓ ምእንቲ ክንተባባዕ ማለት። So ዋላ ሓንቲ ድዩ ኮንሲደር ዘይግበር ዋላ ኣለዎ ገለ፣ እንታይ ዝበሃል ገለ ዝወሃቦ? እንታይ ድዩ፣ ሓቂ ክለኺ ኣብ ሶሻል ሜድያ እተን ሞዴላት ኢልና ንወፅእ፣ ነፍሰይ ዋላ ኢንክሉድ ገይረ ክዛረበ፣ እተን ሞዴላት ኢልና ንወፅእ ጌጋ ሓበሬታ ንመሓላልፍ ኣለና። እንታይ እዩ እቲ ዓውዲ እቲ ንውሑዳት ደቂ ኣንስትዮ ከም ዝምልከት፣ ንሓንቲ ሜክኣፕ ክግበረላ ትኽእል ጓል፣ ንሓንቲ ክዳውንቲ ቀይራ ሰኣላይ ክህልዋ ዝኽእል፣ ጥዑይ ገይሩ ከውፅኣ ዝኽእል ሰኣላይ ዘለዋ ጓል ንዓ ጥራይ ከም ዝምልከት ጌርና ናብቲ ዝበዝሐ ህዝቢ ነውፅኦ ኣለና። ሕጂ እቲ ህዝቢ ከዓ እንታይ ዝርድኦ፣ ኦኬ፣ ሓንቲ ሞዴል ሞዴል ክትከውን እንድሕር ደኣ ኮይና ሲ ፅቡቅ ስእልታት ክህልዋ ኣለዎ፣ ፅቡቅ ክዳውንቲ ክህልዋ ኣለዎ፣ መልክዕ ክህልዋ ኣለዎ፣ ቁመት ክህልዋ ኣለዎ ዝብል ኣረኣእያ ሽዑ ይሕዝ ማለት እዩ። ኣብታ ሪል ወርልድ ትበሃል ኣብታ ናይ ልክዕ ዓለም እንድሕር ዳ መፂኻ፣ ንኣብነት ኣብታ ኣነ ዝነበርኩሉ ውድድር እንተርኢናየን እቲአን ኣነ ሚስ ምስ ተባሃልኩ እቲኣ ቀዳመይትን ካልኣይትን ብድሕሪ ዝወፃ ብጣዕሚ ሓፀርቲ እየን። ካልኣይትን ሳልሰይትን ማለት? ካልኣይትን ሳልሰይትን ሓፀርቲ እየን ማለት ላይ ከም ዳርጋ መብዛሕትኡ ናይ ሓበሻ ቁመት ዘለዎ ምሻ ኣሎ፣ ከምኡ እዩ፣ ክስታየን ማራ ሓፀርቲ ይኮንኩ ዝብል ዘለኹ ግን ላይክ ከምቲ ኣብ ማእከላይ ሓፀርቲ በረኽቲ ቁመት ኣይኮነን። ያ ኣይኮነን። ሕጂ ስለምንታይ ደኣ እሞ ካብአን ዝነውሓ ከዓ ነይረን እየን ኣብቲ ውድድር ማለት እዩ። ካባይ ዝነውሓ ነይረን እየን ኣብቲ ውድድር። ስለምንታይ እዚአን ደኣ እሞ ዘይተዓወታ? እንድሕር ደኣ ብቁመትን መልክዕን ብቅርፅን ብኣከዳድናን እንድሕር ደኣ ኮይኑ፣ ብጨጉርን እንድሕር ደኣ ኮይኑ ስለምንታይ እታ ሓንቲ ተዓዊታ እታ ሓንቲ ዘይተዓወተት? እንታይ እዩ እቲ ክራይተርያ እዩ። ክራይተርያ ሓንቲ ጓል ኣንስተይቲ ሞዴል ኮይና ኮንፊደንስ ናታ፣ እቲ ዕላማ ናታ ትፅዕረሉ ዶ፣ ሳክሪፋይስ እቲ መስዋእቲ ትሓልፍ ዶ፣ ንሱ እዮም ዝጥምቱ እቲኦም ደያኑ። ኦልሞስት 6 ወርሒ ዝኸደ መንገዲ እዩ ነይሩ እቲ ፕሮሰስ ናትና ማለት እዩ። ኣብቲ 6 ወርሒ መን እዩ ፅዒሩ፣ መን እዩ ደኺሙ፣ መን እዩ ዲስፕሊን ናቱ ኣርእዩ ኣብ ቅድሚ ህዝቢ ክኸውን እንከሎ ንሱታት ዝጥምቱ ዓይነት ኢንዳስትሪ እዩ ማለት እዩ። ምናልባት እቲ ንሕና ብማጆሪቲ ንፈልጦ ሞዴሊንግ ስፔሻሊ ናህና ህዝቢ ሒዞ ገይሩ ቀሪፅዎ ዘሎ ሞዴሊንግ ግን ኣብቲ ናይ ኮመርሻል ዝበሃል ምሻሎ፣ ናይ ክዳውንቲ ተኸዲና ትወፅእ ኦር ገለ ከምኡ ዓይነት ማለት እዩ። ኣብ ሓንቲ እንታይ ዝበሃል ዓይነት ሞዴሊንግ ኣተኪርና ስለ ዘለና እዩ። እቲ ሞዴሊንግ ዝተፈላለየ ዓይነት እዩ ዘሎ። ናይ ልዕሊ ክብደት ዘለወን ሞዴላት ኣለዋ። ብጣዕሚ ቀጠንቲ ኣለዋ፣ ናይ ሓፀርቲ ኣሎ። ብዝተፈላለየ ዓይነት ሞዴሊንግ እዩ ዘሎ። ንሕና ግን ኣብቲ ሓንቲ ዓይነት ሞዴሊንግ ኣተኪርና ስለ ዘለና እዩ። ብሓፈሻ ግን ሓንቲ ሞዴል ሞዴል ክትከውን እንድሕር ደኣ ኮይና ሰብ ምዃና ጥራይ እኹል እዩ። ዕላማ ዘለዋ ሰብ ከዓ ክትከውን ኣለዋ፣ ኣብ ጓል ዋላ ኣብ ወዲ ማለት እዩ። ኣዝዩ ሓያል ኣገላልፃ እያ ክገልፅ። ሰብ ምዃናን ዕላማ ዘለዋን ምዃን ናይ ብሓቂ ዓብዪ ፅቡቅ ኣገላልፃ እያ ክገልፅክዮ። ሰብ ምዃን ምኽኣል ማለት ሰብኣውነት ማለት እዩ። ኣነ ሰብ ምዃን እቲ ንሕና ለቢስናዮ ዘለና ኣካል ዘይኮነሲ እቲ ኣብ ውሽጥና ዘሎ ሰብኣዊ መንነትና እዩ እቲ ሰብ ደብለና። እዚ ዘለዋን ዕላማ ከዓ ንዕላማኣ ትነብር፣ ዕላማኣ ሳክሪፋይ ወይ ድማ መስዋእቲ ከፊላ ናብቲ ራእይኣ ገፃ ክትከይድ ትኽእል ሰብ ወይ ጓል እንተ ደኣ ኣብዚ ናይ ሞዴል እንታይ ዝበሃል ክትመፅእ ትኽእል ተኮይና እሞ ከምዚ ናይ ኣይዳ ከዓ ኣብ ዓወት እሞ ኣብ ሓፂር እዋን ናብቲ ዝኣተወትሉ ካብቲ ኣቱ ናብ ዓዲ እንግሊዝ ከባቢ 5 ዓመት ነዊሕ ዓመታት ኣብ ስደት ወይ ኣብኡ ዝተቐመጣ ወይ ዝተቐመጣ ኣሕዋትና እውን ምናልባት ኣብነት ኮይና ክትረኣየን ትኽእል እያ። ስለዚ እቲ ኢላቶ ደላ ሓሳብ ወይ ኣቕሪባትልና ደላ ሓሳብ ዓብዪ ሓሳብ እዩ። ሰብ ምዃንን ዕላማ ምህላውን ናብ ዝደለኻዮ መንገዲ ናይ ህይወት ወይ ዓወት ከብፅሓና ከም ዝኽእል ብኣብነት ኣሰንያ ኣብዚ ምሳና ኣላ ኣይዳ። ናይ ብሓቂ very powerful ዓብዪ ሓይሊ ዘለዎ ኣገላልፃ እያ ክትነግረና ፀኒሓ ኣይዳ። ኦኬ፣ ሕጂ ካልኣይ መድረኽ ማለት መጀመርታ ኣይንፈልጠክን ነርና፣ ብገለ ተሓቢእኺ ነርኪ ማለት ምስ ኩሉ እቲ ዓቕምኺ ምስ ኩሉ ፅባቐኺ ናብ ፓብሊክ ኣይወፃኽን፣ you're not a public figure ማለት እዩ። ሕጂ እቲ መድረኽ እቲ ተሰጊሩ ፈሊጥናክስ እነሀ ኣለና፣ ኣብቲ ንዘራረብ ኣለና። ስለዚ እቲ ምዕዋትኪ ኣብ ህይወትኪ ዘምፃልኪ ለውጢ፣ ዝኸፈተለልኪ ዕድላት ኣሎ ዶ? ከመይ ይመስል ብድሕሪ እቲ ዓወት ዘሎ ህይወትኪ እንታይ ይመስል ኣሎ? ድሕሪ እቲ ዓወት ዘሎ እኮ እቲ ሓላፍነት እሱ እዩ ዝኸብደካ። ማለት ከም ሰብ ኮንካ፣ ከም መንእሰይ ኮንካ ገለ ብዙሕ ነገር ክትገብር ትደሊ፣ ብዙሕ ነገር ክትሓስብ ትደሊ። ሓደ ሓደ ግዜ እውን ነገራት ሸለል ኢልካ ክትሓልፎም ትደሊ ኢኻ ከም ሰብ ማለት እዩ። ሕጂ ከምኡ ክትገብር ይኸብደካ እዩ። ዋላ ኣብ ክትገብረሉ ዝፈተንካ እዋን እቲ ሓሳብ ኣብ ሓንጎልካ ኩሉ ግዜ ኣሎ። ኣብ ኤቭሪ ትረግፆ ኣካይዳሲ ብዛዕባ እቲ ክትገብሮ ዘለካ እናሓሰብካ ኢኻ ትኸይድ። ሕጂ ኣነ ብጣዕሚ ናፅነት ዝፈቱ፣ ከምዚ በቃ ነገራት ሃዲኤ ክሪኦም ዝደሊ ገለ ዓይነት ፐርሰናሊቲ ኣለኒ፣ ከምኡ ዓይነት ጠባይ ኣለኒ። ኣብ ሰዓት እዚ ዋላ ንሱ ኣይግደፎ ከም ዝበልኩ እቲ ሓላፍነት ግን ኣብ ኩሉ ግዜ ምሳይ ኣሎ። ካብ ኩሉ ከዓ ንህዝቢ ዝኣተኻዮ ቃል፣ ንህዝቢ ዝበልካዮ ቃል ክተፍርሶ ከም ዘይትኽእል ትፈልጥ ኢኻ። ሕጂ ኣብ ህይወተይ ዝዓበየ ነገርሲ ዳርጋ ቁሩብ ሕጊ ክእቱ ጀሚረ። ኣብ ህይወተይስ ቁሩብ ሕጊ ክእቱ ጀሚረ ማለት እዩ። ብዛዕባ ነብሰይ ጥራይ ዘይኮንኩ ብዛዕባ ካልኦት ክሓስብ። እንተዘይተጋጊኻ ዝበዝሐ መስዋእቲ ከዓ ክኸፍል ጀሚረ ባ። ላይክ ከምዚ ምሽ ክሳይ ትኸውን ከምዚ ክገብሮ ኣለኒ ኢልካ ዝሓሰብካዮ ነገር ክትገብሮ ትሕዳእ ኮንካስ ክቐለለይ ይፅበ ነይሩ እሞ ከቢዱ ንዓይ እንዳኸበደኒ መፅዩ። ሶ እዚኣ ክብል ዝኽእል፣ ግን ደስ ኢሉኒ ዝገብሮ ክሳብ ዝኾንኩ፣ ውሽጠይ ሕልናይ ደስ ኢልዎ ዝገብሮ ዘለኹ ብምዃነይ ከዓ ብጣዕሚ ይሕጎስ። ኣብ ርእሲኡ እቲ ህዝቢ ዝህበካ ክብሪ፣ ፍቕሪ ዘለዎ ኣብ ልዕሌኻ፣ ብሓጎስካ ብዓወትካ ዝሕጎስ ዝሕበን ህዝቢ ከዓ ከሲበ ማለት እዩ። ካብ ኩሉ ነገር ዝዓበየ። ናይ ብሓቂ ዝኸፈተልኪ ዕድላት ከ፣ ኦፍ ኮርስ ኣብ ሓደ ናብ ፓብሊክ ፊገር ገጽካ ክትመጽእ ከለኻ ኣሎ ናቱ ዝኾነ ተጽዕኖ ኣሎ። ከም ዝበልክዮ ቀልጢፍካ ኢኻ ስፖትድ ትኸውን፣ ቀልጢፍካ ኢኻ ንዝኾነ ነገር ማለት እዩ፣ ንጽቡቕ ይኹን ንሕማቕ እሲ ቀልጢፍካ ቅሉዕ ኢኻ። ቅድሚ ሕጂ ዘየስተውዕለልካ ዝነበረ ሰብ ሕጂ ግን ኣዒንቱ ከውድቐልካ ጅምር እዩ። ዝያዳ ሞዴል ጥራይ ዘይኮነ ከም ዝበልክዮ ሮል ሞዴል እውን ክትከውን ስለ ዘለካ እቲ ሓላፍነት ቀሊል ኣይኮነን። ስለዚ ናብ ጥንቃቐ እቲ ህይወትካ ሪፋይን እንዳኾነ፣ ፊልተር እንዳገበርካዮ ምንቅስቃሳትካ ኩሉ ነገራትካ እንዳተገደበ እውን ክመፅእ ይኽእል እዩ። ምናልባት እዚ ሕጂ ፅቡቅ ክኸውን ይኽእል፣ ሕማቕ እውን ክኸውን ይኽእል። ኣወንታውን ኣሉታውን ሸነኻት ክህልዎ ይኽእል እዩ። ካልእ ብጀክኡ ግን ከም ሰብ ዕድላት ዝኸፈተልኪ እቲ ግራንት እቲ እንታይ ኣሎ? ምናልባት ንሕና ሞዴሊንግ ኢልናስ ሓንቲ ዓመት ሞዴል ኮይና ትመፅእ እሞ ብድሕሪኡ ግን ጠፍእ ማለት እዩ። ሕጂ ውሕስ ዝኾነ ግራንት ወይ ድማ ዕድላት ዝተኸፍተልኪ ኣብ ህይወትኪ ዓቢ ለውጢ መቐይሮ ከምፃለይ ትኽእልዮ ነገራት ኣሎ ትብልዮ ነገር ከሎ ድዩ? ሕጂ እቲ ኣብዚ ውሽጢ ሓደ ዓመት እትገብሮ ስራሕ እዩ ላይፍ ታይም ክቐፅለካ ይኽእል ወይ እውን ኣይቐፅለካን። ከምዚ ክስታይ ኣይኮነን፣ ውሕስነት የብሉን። ስፔሻሊ ኣብ ሞዴሊንግ ከም ዝበልናዮ ዓንተወይ ኣብቲ ናይ ደጋዊ ነገር ተመርኪስካ ትሰርሕ እንድሕር ኮንካ እቲ ግዜ ገደብ ብጣዕሚ ሓፂር እዩ። ትወድቕ ኢኻ፣ ስፔሻሊ ጓል ኣንስተይቲ ኮንካ ድማ ድሕሪ ግዜ ትወድቕ ኢኻ። ኣብዚ ውሽጢ እዚ ዓመት እዚ ግን ዝተፈላለዩ ዕድላት ይመፀካ፣ ኣብ ዝተፈላለዩ ኢቨንትስ ትሳተፍ፣ ኣብኡ ሰባት ትኸስብ፣ ኮኔክሽን ሞር ትፈጥር። ካብኡ ተመርኪስካ ድማ እንታይ ክትገብር ትኽእል፣ ብድሕሪኡ ንመፃኢ ዘኺደካ ነገር ድማ እንዳሃነፅካዮ ድማ ትመፅእ ማለት እዩ። ሕጂ ምናልባት ፋይናንሻሊ ክትሓትኒ እንድሕር ኣለኺ፣ ኖ፣ I'm not secured፣ ሰኪርድ ኣይኮንኩን ዘለኹ ስቲል እንድሕር ብገንዘብ ዓይኒ ትሓትኒ እንድሕር ኣለኺ ማለት እዩ። እቲ ካልእ ዝበለፀ ነገር ግን ንዓይ እቲ ምስ ሰብ ዝገብሮ ዘለኹ ኮኔክሽን፣ ሰባት ዝፈልጦ ዘለኹ፣ መደባት ንሕንፅፆ ዘለና፣ ዓበይቲ ሰባት ብሓንጎል ዓበይቲ ክሕግዙኻ ዝኽእሉ፣ ከማኽሩኻ ዝኽእሉ ወይ እውን ክሰምዑኻ ዝኽእሉ ሰባት እንዳኸሰብካ ክትመፅእ እንከለኻ፣ እሱ እዩ ናተይ ዕድል ታሪክ ክብሎ ዝኽእል እሱ እዩ ማለት እዩ። ኦኬ። ናይ ብሓቂ እሱ እውን እቲ ዝዓበየ ነገር እዩ። ኣብ ህይወት ትፈጥሮ ኔትወርክ ትረኽቦም ሰባት እዮም ዝያዳ ነቲ መፃኢኻ ግራንት እንዳሃብዎ ድኸዱ። ናይ ብሓቂ እዚ እውን በዚ መልክዑ ምርኣይ እውን ናይ ብሓቂ ፅቡቅ ነገር እዩ። ምናልባት ኣብዚ ድሕሪ ስቴጅ እውን ኣቶ ታደሰን ሃይሚን ኣለው፣ ሕቶታት እንተሃልይዎም እቲ ዕድል ክንቦም ንኽእል ኢና። ተደይ ኮይኑ ሰላመይ ሕቶታት ክንቅፅል ንኽእል ኢና። እዩ ሳምሪ ሓፍተይ፣ ካብ ዕቑቢት ሓውና ሕቶ ኣለና ኣብ ኮመንት ሴክሽን። ንመፃኢ ኣበየናይ ኢኺ ክትደፍኢ ዘለኪ ራእይ? ኣየናይ መንገዲ ሒዙ እዩ ክኸይድ ትደሊ ይብለኪ ኣሎ ዕቑቢት ሓውና። ናባኺ ኣይዳ ሓፍተይ። የቐንየለይ ዕቑቢት። ንመፃኢ ከም ክንብሎ ዝፀናሕና ኣብቲ ሒዝዮ ዝፀናሕኩ ዝመፃኹ ወይ ከዓ ዕላማ ኣብኡ ፀቂጠ ንክኸይድ እዩ ድሌት ናተይ። ኦፍ ኮርስ ከም ሰብ ኮንካ ብዛዕባ ነብስኻ፣ ብዛዕባ ብኸመይ መንገዲ ከይተሸገርካ ክትነብር ትኽእል ትሓስብ ግድነት እዩ። ንሱ ንድሕሪት ገዲፈ ግን ነቲአን ኣብ ትሕተይ ዘለዋ ሞዴላት ከመይ ገይረን ሳክሰስፉል ኮይነን ወፃ፣ ምናልባት ንዓይ ኣፀጊሙኒ ዝነበረ ንዓን ከየፀገመን ብኸመይ መንገዲ ይሓልፍኦ ንሳተን፣ ምዕሩይ ዝኾነ ባይታ ፈጥረለን ንዓን። ኣብ ርእሲኡ ካባይ ዝፅበዮ እቲ ህዝቢ ማለት እዩ፣ ካባይ ዝፅበዮ ሓገዝ፣ ካባይ ዝፅበዮ ተስፋ ምሃብ ድማኒ ኣነ ድምፂ ክኾነሉ፣ ክሕግዞ፣ እቲ ናተይ ዕላማ ንሱ እዩ። ሶ ኦፍ ኮርስ ኣብቲ ናይ ሞዴሊንግ፣ ምናልባት ኣብቲ ናይ ካልእ ዓይነት ስራሕ ናይ ኮመርሻል ገለገለ ኣብ ቦትኡ ኮይኑ፣ ካብኡ ዝሓለፈ ግን ሮል ሞዴል ኮይነ ክቕፅል ንህይወተይ እዩ እቲ ናተይ ዕላማ ዘሎ። ኣምላኽ ይሓግዘና ከዓ። ኣምላኽ ይሓግዘና ንኩላትና። ንስኺ ከምዚ ኢልኪ ክሳዕ መወዳእታ ናይ ብሓቂ። ናይ ብሓቂ ኣይዳ ሓፍተይ፣ መርኣያ ምሻሎ እቲ ትገብርዮ ዘለኺ ሓደ ካብቲ ደድንቐኪ ማለት እዩ፣ ነቲ ጀሚርክዮ ዘለኺ ናይ ቻሪቲ ስራሕ፣ ናይ ሰብኣውነት ስራሕ ኣብ ሕብረተሰብና፣ ብፍላይ ኣብ ደገ ዘለና፣ ከምኡውን ኣብ ዓድና ዘለና፣ ንሕብረተሰብና ጥራይ ዘይኮነ እውን ንዓለም ብምሉኡ እቲ ኣውቲስቲክ ወይ ከዓ ናይ ኣውቲዝም ደፊእኺ ትሰርሕሉ ምህላውኪ እሞ ከዓ ኣብ ዓድና ከምኡውን ኣብ ስደት ንዘለዋ፣ ኣብ ዩጋንዳ ንዘለዋ ደቂ ኣንስትዮ ኣብቲ ናይ ሕርስን ጥንስን ንክሕገዛ ብሕክምና ብገንዘብ፣ እዚ ዓቢ ነገር እዩ። ምክንያቱ ሓደ ሓደ ግዜ ሕብረተሰብና ሲ ከምዚ ሓንቲ ጓል ኣንስተይቲ ዋላ ዝኾነስ በይኑ ክገብሮ ወይ ክጅምሮ ኢሉ ኣይክእሎን እየ ዝብል እዩ እቲ በቃ ብሓደ ኮይኑ። ንስኺ ግን ጀሚርክዮ፣ እንድሕር ጀሚርካዮ ከዓ እቲ ዝዘራእካዮ ዘርኢ ብዙሕ ክስዕበልካ ይኽእል እዩ። ስለዚ ናብ ከምዚ ንክትኣትዊ ወይ ከዓ እቲ ሕጂ ትገብርዮ ዘለኺ ኣብ ምንታይ እዩ በፂሑ ዘሎ እስከ? ምክንያቱ ካባኺ ተማሂረን ደቂ ኣንስትዮ ሲ ክገብራ ከም ዝኽእላ፣ መራሕቲ ክኾና ከም ዝኽእላ፣ ነቲ ዝሰኣነ ሕብረተሰብ ክድግፋ ከም ዝኽእላ ክትነግርየንን ክትምህርየንን ስለ ትኽእሊ፣ ሞዴል ጥራይ ዘይኮነሲ ሰብኣውነት ስራሕ ምስራሕ ከዓ ሓደ ካብቲ ዓቢ ነገር ኣብዚ ኣብቲ ናይ ሞዴልነት ካራክተር ክትብልዮ ዝፀናሕኺ እዚ እቲ ሰብኣውነት፣ ሰብሲ ሰብ ምዃኑ ክኸውን ድሕሪ ከሎ ንሰብ ክሕግዝ ከሎ ቅድሚ ዝኾነ ነገር እንታይ እየ ዝብል ኣነ፣ እቲ ሰብኣውነት እዩ ዝቕድም ኣብዚ ዓለም። እሞ እዚ ናይ ሰብኣውነት ስራሕ ትሰርሕዮ ዘለኺ መርኣያ ናይ ኩሉ ክኸውን፣ ነዚ ክትገብሪ ኸ እንታይ እዩ ዝደፍኣኪ ወይ ከዓ ከመይ ኢሉ እዚ ሓሳብ እዚ መፂኪ? እዚ ሓሳብ ሓሳብ ኩሉ ሰብ እዩ። ከምዚ ናይ በይነይ ሓሳብ ክል ኣይኮነን። ኩሉ ሰብ ምናልባት ገሊኡ ኢዱ ኣይመልኣሉን፣ ገሊኡ ከም ዝበልክዮ ድፍረት ረኺቡ ክወፅእ ኣይከኣለን፣ ወይ እውን ገሊኡ ግዜ ሂቡ ኣይሓሰበሉን ገለ ኮይኑ እምበር ንሰብ ፅቡቅ ክገብር ንሰብ ክሕግዝ ዘይደሊ ሰብ ወላ ሓደ የለን። ሕጂ እቲ ሓሳብ ሓሳብ ናይ ኩሉ ሰብ እዩ። ምናልባት ኣነ ሰሪቀዮ ከይከውን ማለት እዩ። ማለት ከም ፍሉይ ሓሳብ ኢለስ ኣይሓስቦን እየ። ግን ሓደ ካብቲ ንዓይ ብጣዕሚ ዝደፍኣኒ ነገር እቲ እዚ ዓውዲ ሞዴሊንግ ዝበሃል ኣንፈቱ ይስሕት ስለ ዘሎ፣ እቲ ኣንፈቱ ክቕይሮ ይኽእል ዶ ይኸውን ኢለ ስለ ዝሓሰብኩ እየ። እቲ ፅቡቕ ዝገብር፣ እቲ ሰብ ዝሕግዝ፣ እቲ ነፍሱ ወፂዑ ብዛዕባ ካልኦት ዝሓስብ ሰብ ብዙሕ ሰዓባ ኣይረክብን እዩ። እቲ ነቲ ግዜያዊ ዝኾነ ምናልባት ብዛዕባ ፅባቐ፣ ብዛዕባ መልክዕ፣ ብዛዕባ ነብሲ ገለ ብዛዕባኡ ጥራይ ኣተኪሩ ንሰብ ብኸመይ መንገዲ ብደጋዊ ነገር ክስሕብ ይኽእል ክገብር ዝፅዕር ዘሎ ሰብ ድማ ብዙሕ ሰዓቢ ዝረኽበሉ ዘሎ እዋን ኢና ዘለና። እዚ ካብቲ ዘሕምመኒ ነገር እዩ ማለት እዩ። ነዚ ንክልውጦ ኢለ ስለ ዝሓሰብኩ ክኸውን ይኽእል እዩ። እዚ መንገዲ ናይ ቻሪቲ ዝበሃል ሲ ኣይዳ ካብ ዱባ ኣውፂኣ ትሕግዞ ዘላ ነገር ኣይኮነን። ኦኬ፣ ምናልባት ገለ ገለ ኣይሰኣንን ይኸውን። ያ ንዓይ ዝሓሰብኳስ ንሓወይ ትብለሉ እዋን ኣይሰኣንን ይኸውን። ግን ብዓብዩ እቲ ናይ ቻሪቲ ፕሮግራም ዝበሃል ናብ ህዝቢ ኣውሪድካ ብናይ ህዝቢ ዝመፀ ሓገዝ ነቲ ክሕገዝ ዘለዎ ሰብ መሪሕካ ምሕጋዝ እዩ እቲ ናይ ቻሪቲ ዝበሃል ስራሕ። ስለዚ ምናልባት ነዚ ኣካይዳ ብፍላይ ኣብ ዓውዲ ሞዴሊንግ ዘሎ ኣካይዳ ክልውጦ ስለ ዝደለኹ ክኸውን ይኽእል እየ ሞር ናብኡ ደፊኤ ዝኸይድ ዘለኹ እምበር ብፋይናንሻሊ ኣነ ስቴብል ስለ ዝኾንኩ ወይ እውን ገንዘብ ብዙሕ ስለ ዝሃለወኒ ገለገለ ኣይኮነን። ሚልዮነራት ኣሕዋት ኣለውና፣ ብጣዕሚ ሃፍታማት ኣሕዋት ኣለውና ተሓቢኦም ዝሕግዙ ገለገለ። ግን ኦልሬዲ ከም ዝበልክኖ ፓብሊክ ፊገር እንድሕር ኮንካ ናብ ፓብሊክ እንድሕር ወፂኻ እንታይ ተርኢ፣ መራሒ ትኸውን ትኽእል ኢኻ። ሰብ ክሰምዓካ ይኽእል እዩ። እታ ሰዓት እቲኣ ከዓ ሽዓ ነይራ ናተይ ሰዓት ሲ ኦኬ ተዓዊተ ኣለኹ፣ ህዝቢ ኣጆኺ ኢልኒ ገለ ብዙሕ መንገዲ ተዓዊትና ነርና። ኣብታ ሰዓት እቲኣ ነቲ ህዝቢ ከምዚኣን ከምዚኣን እንታይ ንገብር ኢልካ ምስ ኣማኸርካዮ ንስኻ ዳ መሪሕካዮም እንድሕር ኬድካ ዝያዳ እቲ ዕላማ ክህረም ይኽእል። ሞዴል ማለት ሲ ከምዚ ማለት እዩ ባ፣ ሞዴል ማለት ሲ ብዛዕባ ደጋዊ ፅባቐ ጥራይ ባ ኣይኮነን ገለ ኢሉ እቲ ህዝቢ እውን ኩሉ እቲ ኣተሓሳስባ እውን ኤቭሪቲንግ ንባዕለን እተን ኣብኡ ዘለዋ ሞዴላት ኣብቲ ዓውዲ ዘለዋ ሞዴላት ከዓ ከምዚ እውን ባ ክንገብር ንኽእል ኢና ኢለን ከም ዝሓስባ ይኸውን ማለት እዩ። ስቲል ነዚ ዝመፅእ ዘሎ ጀነሬሽን ነዚአን ብሉፃት ኣሕዋተይ ዝመፃ ዘለዋ ድማ ከምኡ ዓይነት ባይታ ፈጢርካለን ትፀንሕ እሞ ይቐፅሎ። ናይ ብሓቂ ብጣዕሚ ኢምፕረስ ዝገብር እዩ። ነቲ ናትኪ ዕድል ንነብስኺ ጥራይ ከይወሰድኪ ነቲ ሕብረተሰብ ብፍላይ ኣነ ኣብ ካምፓላ ኣለኹ፣ እቲ ኣብዚ ዘሎ ቻለንጅስ ብቐረባ ስለ ዝሪኦ ፈልጦ እየ። ነዘን ደቂ ኣንስትዮ ሰብ ልዕሊ ገንዘብ ተስፋ እዩ ዘንብሮ ማለት ገንዘብ ምናልባት ካልኣይ እዩ፣ ቅድሚ ተስፋ ዝስራዕ ነገር የለን። ኣብ ጎንኻ ኣለኹ፣ ሰምዓክን ኣለኹ፣ ቃንዛኽን ቃንዛ እዩ። ደቂ ኣንስትዮ ብዙሓት ኣለዋ ኣብዚ ደቀን ብኦቲዝም ማለት እዩ። ኣብዚ ከዓ እቲ ክብድ በለ ነገር ምናልባት ኣብ ደገ ኣብ ዓዲ እንግሊዝ ዋላ ኣብ ካልእ ናይ ሃገራት ምዕራብ እቲ እንታይ ዝበሃል ካብ ንእሽትኦም ትሪትመንት ክረኽቡ ክእሉ እዮም። ንቕሓት ኣሎ ካብኡ ናብኡን እቲ ድነያል እውን ካብኡ ይሓይሽ ይኸውን። ኣብዚ ግን ምስቲ ንቕሓት ደይብሉ እቲ ሕብረተሰብ እቲ ኣገልግሎት ናይ ጥዕና እውን ንክትረክብ ኣዝዩ ኣሸጋሪ እዩ። እንተተረኺቡ እውን ዓቕሚ ናይ ፋይናንስ ሓፅር ብዙሕ ቻለንጅ እዩ ዘለዎ ማለት እዩ። ስለዚ ነዚ ለሊኺ ኣብቲ ናይ ኣውቲዝም ከምኡ እውን ኣብ ግዜ ጥንስን ሕርስን ንዘጋጥም ዘሎ ዓበይቲ ማሕለኻታት ማለት እዩ ናይ ጓል ኣንስተይቲ ህይወት ህይወታ ዝፍትን ሞትን ህይወትን ሰጊርካ ኢኻ መቸም ቆልዓ ተምፅእ። ሶ ነዚ እውን ፎከስ ጌርኪ ነቲ ናትኪ ግራንት ኣብ ፅቡቕ ኣብ ነቲ ሕብረተሰብ ኣብ ዝጠቅም ኣብነት ኣብ ዝኸውን ነገር ክተውዕልዮ ምውዓልኪ ምድላይኪ ምኽኣልኪ ኣዝዩ ኣብነታዊ ስራሕ እዩ። ይሰምዖ እየ፣ ይከታተለኪ እየ። ኢቨንትስ እውን ይዳሎ እዩ ነቲ ዘሎ ተበግሶታት ንዕኡ እንታይ ዝበሃል ንምግባር ማለት እዩ ንምሕጋዝ። ሶ ከመይ ነይሩ እቲ ናይቲ ሰብ ከ ግብረ መልሲ እንታይ ይመስል ነይሩ? ብኸመይ ይጥምቶ ነይሩ? መጀመርታ እቲ ድሕሪ እቲ ዓወት ኢንፋክት ቅድሚ እቲ ዓወት ዝነበረ ከም ሓደ ሚሽን ነይሩ። እንታይ እዩ ኣብ ዩኬ ከለና እዚኦም ግዳም ሓደር ዝኾኑ ሰባት ምሕጋዝ ማለት እዩ። ግዳም ሓደር ክንብል ከለና ኩላትና ንፈልጦ ኢና። ናብ ዝተሰደድካሉ ዓዲ ስፔሻሊ ኤሮጳ ገለ ኣቲኻሲ ከም ሆምለስ ኢኻ ትፍለጥ ማለት እዩ። ኩላትናስ ጥዒምናያ ኢና እታ ሆምለስ ምዃን፣ እታ ግዳም ሓደር ትብል ሽም ከም ስደተኛስ ኩላትና ሓሊፍናያ ኢና። ስለዚ ነቲኦም ግዳም ሓደር ዝኾኑ ትሕግዝ ሓንቲ ናይ ቻሪቲ ኦርጋናይዜሽን ነይራ፣ ዋይት ቻፕል ሚሽን ትበሃል። ንዓኣ ምሕጋዝ ከም ሓደ ዕላማ ተዋሂቡና ንኩላትና ሞዴላት ማለት እዩ። ሽዑ ኣነን ከምዚ ይገብር ኣለኹ ኢላ ፓብሊክ ኣውፅዮ፣ ናብ ህዝበይ ኣውፅዮ፣ ናብ ዝተፈላለዩ እቲ ሆምለስ ንኤርትራውያን ጥራይ እዩ ዝምልከት ስለ ዘይነበረ ናብ ኩሉ ማለት እዩ ኣውፅዮ። ብዛዕባኡ ቪድዮ ሰሪሐ፣ ኣብ ዩቲዩብ ቻነል ላይቭ ኣትየ ምስ ሓንቲ ቻነል ማለት እዩ። ህዝቢ ሓጊዙኒ ገልምታት። እቲያ ናይ ሚስ ቻሪቲ ትበሃል ዓወት ሓንቲ ካብተን ዓወታት ናይ ትሽዑ መዓልቲ ድማኒ ወሲድናያ ማለት እዩ። ድሕሪ እቲ ዓወት ድማ ከም ዝበልኩም ምስ ዕላማኻ ክትፀንሕ ስለ ዘለካ ዕላማ እንታይ እዩ፣ ዕላማኻ እንታይ እዩ ዝተባሃልኩ እዝን እዝን ዕላማ እዩ ዘሎ ኢለ። ደን ሽዑ እቲ ፕሮግራም ጀሚረዮ። እቲ ፕሮግራም ብምንታይ ኢኻ ትጅምሮ? ጎፋንድሚ ሓንቲ ተውፅእ ኣብ ዝተፈላለየ ዓለም ዘሎ ክሕግዝ ዝደሊ ከም ዝበልኮ ሓሳብ ሓሳብ ኩሉ ሰብ እንዲ ዘተግብሮ ወይ ከዓ ዘጅምሮ ጥራይ ዝደሊ መብዛሕትኡ ሰብ። እቲያ ናይ ጎፋንድሚ ሊንክ ንሳ ወፅያ ነቲ ብደገ ኮይኑ ክሕግዝ ዝደሊ ሰብ። ብድሕሪኡ ኣነ ናብ ኢትዮጵያ ከይደ ማለት እዩ። ናብ ኢትዮጵያ ከይደ ድማ ምስ መሓዝተይ ሽዑ ዝፈለጥኩም ኣሕዋተይ ኤርትራውያን ገለ ኮይና ድማ ሓደ ፕሮግራም ተዳልዩ ናይ ፋሽን ሾው ኤንድ ናይ ባህሊ መደብ ማለት እዩ፣ ናይ ደርፊ መደብ። ካብ ትፅቢተይ ወፃኢ ድማ ፅቡቅ፣ ብጣዕሚ ፅቡቅ መደብ ነይሩ። እንታይ እዩ ሕጂ በቲ ናይ ፋይናንሻል ዓይኒ እንድሕር ርኢናዮ፣ ኦኬ፣ ብር እንድዩ ኣብ ኢትዮጵያ ዘሎ ክስታይካ ኮይኑ ኣሎ፣ ከምዚ ዘቐቢቡ ኣሎ እቲ ገንዘብ ገለ ብዓይኒ ብር ኣይኮንኩን ርእዮ፣ ብዓይኒ እቲ ዝመፀ ሰብ፣ ብዓይኒ እቲ ነቲ ሓሳብ ተረዲእዎ ሰፖርት ክገብር ኢሉ ዝመፀ ሰብ እሞ ከዓ ብጣዕሚ ሓፂር መዓልትታት ገለ ምዃኑ ኣነ ተደኒቀ ተሓጒሰ፣ ብጣዕሚ ተሓጒሰ። ላይክ ኣነሲ ማለት ሓቂ ምዝራብ እቲ ኣብዚ ኣፍሪቃ ዘሎ ህዝቢ ንሱ ይነቅሕ በቃ ብዘይቀልዓለም ምሻሎ they're too smart በቃ ይፈልጥዎ እዮም እንታይ ይግበር እንታይ ደልዩ ኣብቲ ህይወትካ ስለ ዘለዉ ብጣዕሚ እዮም ዝሕግዙኻ። በዚ ኣጋጣሚ ከዓ ከመስግኖም ይፈቱ ኩሎም ኣብቲ ፕሮግራም ዝተሳተፉ ካብ መጀመርታ ክሳብ መወዳእታ። ብድሕሪኡ ድማ ናብ ካምፓላ ድማ መፅእ። ሕጂ እዛ ናይ ካምፓላ ምምፃኢ እቲ ናይ ኣዲስ ዝተገብረ ፕሮግራም ፕላስ ንባዕሉ እዚኣ ዙም ሜዲካል ሰንተር እዚኣ ክትሕገዝ ዝሓሰብኳ ሕክምና ክበፅሕ፣ ዝኾነ ዝሕገዝ ነገር እንድሕር ኣሎ ድማ ክሕግዝ ኢለ ሓደ ካብቲ ናይ ዓወታተይ ብልጫ ድማ ናብ ኣፍሪቃ በፂሕካ ምምላስ ብልጫ እያ ነይራ። ስለዚ እቲያ ብልጫ ክንዲ ንቫኬሽን ዝጥቀመላ ወይ ደስ ዘዊረ ጥራይ ዝምለሰላ ዋይ ኖት ካምፓላ ዘይመርፃ? በቲ ሓደ ኣነ ሆሊደይ ናተይ ይሕልፍ ኦፍ ኮርስ፣ በቲ ሓደ ድማኒ እቲ ክገብሮ ዘለኒ ነገር ገይረ ድማ ይምለስ ኢለ ድማ ናብ ካምፓላ መፀ። ኣብ ካምፓላ ድማ ደሰይም ማለት እዩ። ላይክ እቲ ሓሳብ ኢኻ ትነግሮ ንሰብ ሰፖርት እዩ ዝገብረካ በቃ ኩሉ ሰብ ማለት እዩ። ቁሩብ ናይ ካምፓላ ህይወት ክብድ ዝበለት እያ። ከም ናይ ኣዲስ ኣበባ ገለ ሰብ ኣተንድ ኣይገበረን ገለ ወር እቲ ትኬት ተቆሪፁ እዩ፣ እቲ ትኬት ትግዛእ እዩ ገለ፣ ግን ኣብቲ ሽዑ መዓልቲ ኣይርከብን ሰብ። ከቢድ እዩ እቲ ህይወት ኣብዚ ዓዲ ኦር ቢዚ እዩ። ብዓይኒ ፋይናንሻል እንድሕር ርኢኻዮ ግን ኣብዚ ዓዲ ዘለዉ ጥራይ ዘይኮኑ ኢቨን ኣብ ጁባ እንከለዉ ዱባይ ገለገለ ዝቕመጡ ሰባት ኖ ከምዚ መንገዲ ሰፖርት ክንገብር ኢና፣ ከምዚ መንገዲ ክንሕግዝ ኢና ኢሎም ድማ ዋላ ብኣካል ኣብቲ ቦታ ኣይሳተፉ ሰፖርት ከዓ ገይሮምኒ ሓጊዞምና ማለት እዩ። ስለዚ ካብ ትፅቢተይ ንላዕሊ ኩሉ ነገር እቲ ብኩሉ መንገዲ እየ ዝብለክን ዘለኹ። ገዛ ትሓትት። ኦኬ፣ ክንድዚ እዩ ነይሩ እቲ ዋጋ፣ ክንድዚ ክኸውን ኣለዎ፣ ክንድዚ ክንገብረልኩም ኢና፣ ምክንያቱ እዚ ናይ ሓገዝ ስለ ዝኾነ። ነቲ ሽዑ መዓልቲ ዘድምቑልካ ስነ ጥበበኛታት ትሓትት፣ ኖ፣ ንሕና ክንከፈል ኣየድልየናን እዩ፣ ከምዚ ዓይነት ሓገዝ ስለ ዝኾነ። ብኩሉ መንገዲ ኣሕዋትካ መሓዙትካ ኣብዚ ዘለዉ እዚኦም ድኻሞም ከይበቐቑ ምሳኻ ኮለል ይብሉ ገለ ብጣዕሚ ደስ ዝብለካ፣ ሰብ ሞራል ይህበካ። ሶ እቲ ትፅቢተይ ምናልባት 10 እንድሕር ደኣ ነይሩ፣ ዘጋጠመ ድማ 20 ኮይኑ ፀኒሑ። ናይ ብሓቂ ፅቡቅ እቲ ዝሓሰብክዮ ምግባርኪ፣ ንኩሉ ግዜ ኣብነት ምኳን እዩ። እቲ ሕጂ ናይ መጀመርታ ክዕወት ደይዕወት ደይኮነ፣ ዓወት ፕሮሰስ እዩ። ሕጂ ኣብዚ በፂሐ ትብሎ ነገር ወይ መደምደምታ ዘሎ ነገር ኣይኮነን። ሕጂ እስኺ ኣብነት ኮይንኪ መንገዲ ፀሪግክለኺ፣ ከምዚ ዓይነት ግራንትስ ኣብ ዝርከበሉ እዋን፣ ከምዚ ዓይነት ናይ ሞደሊንግ ኣጋጣሚታት ክትረክብ ከለካ ወይ ሮል ሞዴል ክትከውን ክትክእል ከለካ እንታይ ዓይነት ሰብኣውነት ክተርኢ ኣለካ? ኣብነት ምኳን እቲ ዝዓበየ ዓወት እዩ ማለት እዩ። ምክንያቱ ፕሮሰስ ስለዝኮነ እቲ ናይ ዓወት ነገር፣ ከምዚ ተዓዊተ ወዲኤ፣ ከምዚ እየ፣ እንደዚ ገይረ፣ ከምዚ ገይረ ትብሎ ነገር ኣይኮነን። ምክንያቱ ሽግር ሰብ ክሳብ ዝሃለዎ ሽግራት ኣሎ፣ ሽግራት ክሳብ ዝሃለዎ ከዓ እቲ መፍትሒታት ኣሎ። ኩሉ ግዜ እንዳናዳኻሉ ኢኻ ትኸይድ ማለት እዩ። ሶ ናይ ብሓቂ ዓቢ ኣብነት እዩ ኮይኑ ስማዓኒ። ናይ ብሓቂ thank you። ሰላመይ፣ ሃይሚ ኢዳ ኣልዒላ ኣላ። ግን ቅድሚ ናብ ሃይሚ ምናልባት በዚያ ውሽጢ ዋትሳፕ ግጥሚ ተሰዲዳትልክላ ዶ ሳምሪ? ሳምሪ ተቋሪፃ። ከመይ እያ ትገብረና? ሃይሚ ናባኺ፣ ቅድሚ ሳምሪ ምምፃኣ ናባኺ ሃይሚ ሓፍተይ። ሕራይ፣ ከመይ ኣምሲኺ ኣይዳ ሚስ ኣፍሪቃ ሓፍትና? I'm so proud of you always። ሓደ ሃይሚ ቀፅሊ፣ ሶሪ፣ ተቋሪፃ ፀኒሓ። ተቋሪፃ ፀኒሓ። ክቕፅል ዋላ ሳምሪ ትምፃእ? ሳምሪ ግጥሚ ሒዛ ኣላ መስለኒ። ሓውና ሕልና ካብ ከባቢ ውሽጣዊ ፅባቐ ግጥሚ ኣብታ ተዓወተትላ መዓልቲ ዝነበረት እያ። በዚ ኣጋጣሚ I think ነዛ The same መዓልቲ ዝተዓወተትላ እያ እዛ ግጥሚ እዚኣ ተሰዲዳትና፣ ኣብቲ ናይ ማህፀን ቤተሰብ ማለት እዩ። So ሕጂ ከዓ ዕድመና ኣኽቢርኪ ስለ ዝመፃኺ እታ ግጥሚ እንሀለ ሳምሪ ሓፍትና ተንብበልና። ናባኺ ሳምሪ ሓፍተይ። ሕራይ፣ ምክንያቱ ኣድናቆት እውን ሓደ ካብቲ ፅቡቅ ባህልና እዩ ማለት ክንደናነቕ ኣለና። ነቲ ዓወት ዝረኸበ እንኳዕ ተዓወትካ ክንብሎ፣ ነቲ እንታይ ዝበሃል ስለ ዘለና ማለት እዩ። እታ ግጥሚ ከንብባ እየ ንሓውና ሕልና ካብ ከባቢ ውሽጣዊ ፅባቐ ድማ የቐንየልና። እንኳዕ ተወለድኪ። መስኪርክሉ ነቲ ዝተነድቀሉ ክብርታት፣ ንህዝብና ዘንበረን ዘበናት፣ ምክብባር እንዳኣሉ ዝሓዞ ቅናት፣ ደይ ፍቕሪ ኣዴታትና እዩ ነይሩ፣ ብሰላም ዝመልስ ንዝወፈሩ። ዳዊቱ ጸሎቱ ምህለልኡ ደብሩ፣ ዓንጋሊ መሰረት ስሩ ዝናሩ። ጸሎት ዓባየይ ተራእየኒ፣ እታ ቅጫ ሂባ ዘዐንገለትኒ፣ እታ ህያው ፍቕሪ ወላዲተይ ተቐጅላትኒ፣ እታ ርእሰይ እንዳሓኸኸት ዘደቀሰትኒ። ጓል መን ዲኺ? ጓልተን ሓላሉ፣ መላእኽቲ መሬት ኣብ ጽላሉ። ውሽጣዊ ጽባቐ ኤርትራውያን መዓስ ተነጊሩሉ? ነቲ ዝጸልመቶ ብመከራ ዝዓወረ፣ ነቲ ዝሓርበቶ መዋጽኦ ዝሰኣነ። ብብርሃን ኮንክዮ መንገዲ ትሕብሪ፣ ተስፋ ኣስኒቕክዮ ዓወት ተበስሪ። እንኳዕ ተወለድኪ ንሎሚ ክትኮንና፣ ዘውዲ ደፊእኪ ልዕል ክተብልና። ዓወት ክነድምጽ ቀይርክዮ ቃናና፣ ሳላኺ ደሚቑ ዝፈሰሰ ፍረና። ዝሃሰሰ ፍሬና፣ ሶሪ። ኣባኽሎ ጽባቐ ኤርትራ፣ ኣባኽሎ መቐረት ኣስመራ፣ ልግሲ ዓድኺ ምስ ፍቕራ፣ ንስዩ መልክዕኺ ከይትርስዒ ሓደራ ኢልክሎ ሓውኺ ሕልና። በዚሑ። በዚሑ ውሒዱ ክትብላ ኢና። እዚ ግን ኣይበዝሐን፣ ብናተይ ኣረኣእያ ኣይበዝሐን፣ ክውሰኸሉ ኣለዎ። ምናልባት ተሃዊኹ ፅሒፍዋ ክኸውን ኣለዎ እምበር ጥራይ ኣይኮነን መግለፂ ናይቲ ተረኺቡ ዘሎ ዓወትን ናትክን። ንፅባሕ ኢና ክንዕድማ ሓሲብና፣ so ተሃዊኹ ዝገበራ እዩ እምበር ሕልና ሓውና ካብኡ ንላዕሊ ንኣይዳ ክገልፃ እዩ ኣብ ዝመፅእ ዘሎ። ድሓን ናይ ብሓቂ ኣይዳ ሓፍተይ ካብኡ ንላዕሊ እሲ ኢኻ እቲ ምስልታት ናይ ኣዴታትና ኢኺ ትገልፂ ዘለኹ እሞ thank you። ውሽጣዊ ፅባቐኺ ተቢሉ ዝውዳእ ኣይኮነን እሞ thank you ኣይዳ ሓፍተይና። Okay, I think ሃይሚ ቆሪጠ ኣለኹ መስለኒ። ናባኺ ክንምለስ ሃይሚ። ከመይ ኣምሲኽን ኩልኽን ፅቡቓት፣ ብፍላይ ሚስ ኣፍሪቃ ኣይዳ ሓፍትና፣ you are public figure፣ ናትና ብምዃንካ ኣዚና ኢና ንሕበነልኪ። ኣብነት ኣዴታታ፣ ኣብነት ኣሕዋታ፣ ካብተን ፅቡቓት ከምቲ ድበልክዮ ውሽጣዊ ፅባቐ እዩ ንሰብ ደንብሮ ማለት እዩ። እቲ ደጋዊ ሲ ግዝያዊ እዩ። ምናልባት ንሓደ መዓልቲ ክኸውን ይኽእል እዩ፣ ዋው ክፅብቕ። ዳሕራይ ግን እቲ ቀፃልነት ዘለዎ ንዓና ድጥርንፈና ከም ኣዴታትና፣ ነቲ ሕብረተሰብና፣ ኣዴኻሲ ናፊቕካያ ከመይ ጌርካ ኢኻ ትመፅእ? ኣደ ስለ ዝኾነት፣ ጠርናፊ ስለ ዝኾነት፣ ልክዕ ንስኺ ከዓ ከምኡ ኢኺ ማለት እዩ። ነቲ ሕብረተሰብና ብዕሙቕ ድበለ ብዘይተረድኦ ዝነበረ ኣብሪህክሉ ኣለኺ፣ ፍልጠታዊ ማለት እዩ። ሕጂ እንታይ እዩ እቲ ውሽጣዊ ፅባቐ? ካብ ምሃብ፣ ካብ ልግሲ፣ ካብ ፍቕሪ እዩ። ስለዚ ንስኻ ንዕኡ ነዘን ንኣሽቱ ኣሕዋትና ፓብሊክ ፊገር ኮይንኪ ኣብ ዓለምናስ ናይ ኤርትራውነት ተላቢስኪ፣ ከም በዓል ፕሪንሰስ ዲያና ክትኮኒ ትኽእሊ። ኤርትራዊት ፕሪንሰስ ዲያና ክብለኪ ክእል፣ ኤርትራዊት ማዘር ትሬዛ ክብለኪ ክእል፣ ብዙሓት ክብል ይኽእል እየ። ግን ድሓን ንሎሚ እሳ ክብል፣ ዘረባ ከይነብዝሕ። ሕጂ እንታይ ክብል ደልየ፣ ጎኒ ጎኒ ከዓ ዓቢ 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 ሓላፍነት ኣለኪ፣ ኣይትስሕትዮን ኢኺ። ዕንቅፋት እውን ክመፀኪ ክእል እዩ። ንዕኡ ግን ከም ኣፕ ኤንድ ዳውንስ ናይ ህይወትኪ ትምህርቲ ከም ደሎ ፈሊጥኪ ከየሰንብደኪ ናይ ሓፍቲ ምኽሪ። ምክንያቱ ህይወት ፈተና ስለ ዝኾነ ብዙሕ ማለት ፖዚቲቭ ጥራይ ትፀበይ፣ ክንደይ ከዓ ኣሎ ንዓኺ ከሰንብደኪ ክእል፣ ግን ንሱ ከም መምሃሪኺ ከም መዕብይኺ ኩሉ ግዜ ንኣምላኽ ክጠምቲ። ከምዚ ግዝያዊ ሰብ ብራቮ ስለ ድበለኪ ሓፍ ክትብሊ ወይ ከዓ ዳውን ስለ ድገበረኪ ድኽም ክትብሊ ኣይደልየክን እየ። እዚኣ ክብለኪ ጥራይ እየ ደሊ ዝሓፍተይ። Thank you so much. Thank you ሃይሚ ሓፍትና፣ ናይ ብሓቂ ዓባይ ምኽሪ እያ። Thank you. ክቡራት ተዓዘብትና፣ ናይ ቴሌፎን መስመርና ክፉት እዩ። ንኣይዳ ሓፍትና ብቐጥታ ሕቶ፣ ርእይቶ፣ ሞገስ እንድሕር ኣለኩም ኮይኑ ደውሉልና ኢኹም። በቲ ዘሎ ሶሻል ሚድያ፣ ብዋትሳፕ፣ ቫይበር፣ ቀጥታ ደዊልኩም ርኸብዋ ኢኹም። ናባኺ ሳምሪ ሓፍተይ። ዕቑቢት ሓውና፣ እሞ እዞም ሓፀርቲ እውን ተስፋ ኣለና። ሃየ በሉ ኩላትኩም ሓፂር ዘበለ ፀርፊ ዘብክየኩም ዝነበረ ብሕፅርኩም ተወዳደሩ ይብለኩም ኣሎ። ተዓዘብትና ሎም ምሸት ብጣዕሚ ናይ ብሓቂ ደስ ኢልዎም። ብልፅቲ ሓፍቲ፣ ናይ ብሓቂ keep up the good work ኣይዳ፣ ብልፅቲ ናይ ብሉፃት ቴሬዛ ሓፍትና። በቃ ኩሉ ሰብሲ በቲ ንስኺ ትሰርሕዮ ምስጋና ኣድንቆት እዩ ዝገልፅ ዘሎ ኣብ ኮመንት ሴክሽን። ኣይዳ ሓፍተይ ናይ ብሓቂ እሱ እዩ እቲ ወይዘሪት ዘብላ ንሓንቲ ጓል ኣንስተይቲ እዚ ትሰርሕዮ ዘለኺ። ከምዚ ሃይሚ ሓፍተይ ክትብሎ ዝፀንሐሲ፣ ፕሪንሰስ ዲያና ልክዕ ከምተን ፕሪንሰሳት ዝበሃለ በቲ ትራዲሽናል ፕሪንሰስ ዝበሃል፣ ኣይተሓዙኒ ተተንክፉኒ፣ ሬድ ካርፔት እነፀፈለይ፣ ሓላዊ ይሃልወለይ እንዳበላ እየን ዝነብራ። እሳ ግን ከምኡ ኣይኮነትን ነይራ። እሳ ንግስቲ ኣብቲ ናይ ህዝቢ ልቢ እያ ነይራ። ንሰብ ትሕግዝ፣ ዝሓመሙ ከይዳ ትኣሊ ዝነበረት እያ። ከምኡ እውን ማዘር ቴሬዛ ብጣዕሚ ዘድንቓ። ስለዚ እስኺ ከዓ ንሱ ክትገብሪ ዘለኺ እንታይ ኢልኪ፣ ኣነሲ ሓንቲ ካብታ ዕድል ዝተዋህበትኒ ንኣፍሪቃ ተዛዊረ ንክምለስ፣ ነዚኣ ግን እንታይ ክትገብሪ ዘለኺ፣ ኣብ ዩጋንዳ ከይድኪ ነተን ተሸጊረን ዘለዋ ኣሕዋትና ኢኺ ትድግፊ ዘለኺ። ስለዚስ ናይ ብሓቂ መርኣያ ናይ ኩለን ዘን ንኣሽቱ ኣሕዋትና፣ ዋላ ነተን ከምዚ ከማና ዓቢና ልቢ ጌርና ንብል ዘለና ወሲ ክግበር ከም ዝኽእል፣ ክትገብሮ ከም ትኽእል ኢኺ ተርኢ ዘለኺ። Thank you ኣይዳ ሓፍትና። ናይ ብሓቂ ጽቡቕ ዝኾነ ዕላል ኢና ንዕልል ዘለና። ኣዝዩ ደስ ዘብል እዩ። ኣብዚ ብዛዕባ ጽባቐ ሕልና ካብ ከባቢ ውሽጣዊ ጽባቐ ምስ በለስ፣ እታ ውሽጣዊ ጽባቐ ትብል ሓሳብ ሲ ከስተማቕራ ጸኒሐ በዚ ውሽጢ ስለ ዘጽሕፈለይ ዝጸንሐ። So እስኪ ነታ ውሽጣዊ ጽባቐ ትብል ነገር እስኪ ንገርና። ኣንቶይ ጉስይ ኣቢልና ኢና ሓሊፍና፣ ሕጂ ግን ከመይ እዩ ውሽጣዊ ጽባቐ ሲ እንታይ ብኸመይ ትገልጽዮ? ሓንቲ ካብተን ብርቱዓት ሕቶታት እንድያ ደኣ እዚኣ። እቲ ትነብርዮ ዘለኺ ናብራ ስለ ዝኾነ፣ I don't think ንክትገልጽዮ ድኸብደኪ። ውሽጣዊ ጽባቐ ንዓይ እንታይ እዩ መሲልኪ? ሓጎስ ሰብ ዘሐጉሶ፣ ዓወት ሰብ ዘዕውት፣ ናቱ ዓወት ኮይኑ ዝስምዖ፣ ብሕልንኡ ተማእዚዙ ዝኸይድ ሰብ እንድሕር ደኣ ኮይኑ፣ እቲ ውሽጣዊ ጽባቐ ኣለዎ ኢለ ክሓስብ እኽእል። ሕጂ ኩላትና፣ ንኩሉ ሰብ ሕልና ኣለዎ። ኩሉ ሰብ ሕልና ኣለዎ። ክንውለድ ከለናስ ምስኡ ኢና ንውለድ ንሕና። ገሌና ኣለና ሕማቕ ነገር እንዳገበርና ከለና፣ ሕልናና እንዳቐንጠወና እንከሎ ንዕኡ ረጊጽናዮ ንሓልፍ ሰባት ኣለና። ገሌና ድማ ምስ ሕልናና ንበኣስ፣ ንካታዕ፣ እሞ ከምዚ እሞ ከምዚ ኢልካ ሕልናኻ ስዒርካ ናብቲ ሕልናኻ ዝብለካ መንገዲ ንኸይድ ሰባት ከኣ ኣለና ማለት እዩ። ሕጂ እቲ ውሽጣዊ ጽባቐ ዝብሎ ኣነ ኸኣ፣ እቲ ነብሰይ ይጥዓመኒ ዘይምባል፣ ከም ስሱዕ ናይ ነብስኻ ዘይምዃን፣ በቃ ሓጎስ ናይ ሰብ፣ እቲ ፍሽኽታ ናይ ሓደ ሰብ ንኸተምጽኦ እቲ ጻዕሮ፣ እሱ ንዓይ ውሽጣዊ ጽባቐ ክብሎ ይኽእል ማለት እዩ። በርከ ደጋዊ ጽባቐ ክንብል ከለና ማለት ፈጣሪ ፈጣሪ ኩላትና እዩ፣ ሓደ እዩ። ንኩላትና ካብ ፍቕሪ እዩ ዝሰርሓና። ኖ፣ እዚኣ ክስቶ ከምዚ ክሰርሓ እየ፣ ነቲ ሓንቲ ክስቶ ከምዚ ክሰርሓ እየ እናበለ ዝፈላለ ፈጣሪ የብልና። ንሕና ባዕልና ደጋዊ፣ እቶም ደቂ ሰባት ንበሃል ብሰንኪ እቲ ጸጋ ጎዲልና ስለ ዘሎ፣ ዓይንና ንሕማቕ ነገር ተኸፊቱ ስለ ዘሎ ኢና፣ እቲ ሓደ ጽቡቕ እዩ፣ እቲ ሓደ ሕማቕ እዩ ኢልና ንፈላለ ዘለና ማለት እዩ። ሕጂ እቲ ንዕኡ ዘይፈላሊ ዓይነት ፐርሶናሊቲ፣ እቲ ንዕኡ ዘይፈላሊ ዓይነት ጠባይ፣ ከም ዝበልኩ ሓጎስ ናይ ሰብ ዘሐጉሶ፣ በቃ ሰብ ፍሽኽ ኢሉ ክሪኦ ከሎ ሲ ናቱ ዕጋበት ዝኾነ ዓይነት ሰብ፣ ንሱ ውሽጣዊ ጽባቐ ኣለዎ ኢለ ኣነ ክገልጾ ይኽእል። እዚኣ ገይረ ክገልጻ ዝኽእል ኣነ። ያ፣ ካብኡ ሰላመይ፣ ካብኡ ንላዕሊ መግለጺ ዘለዎ ኣይመስለንን። ነቲ ሕልናና ምስማዕ፣ ንነብስኻ ካብቲ ሰልፊሽነስ ዝበሃል ነገር ወፂእኻ ናይ ሰባት ሓጎስ ብመንገድኻ ክኸውን ከሎ ክትሪኦ ከለኻ ዓብዪ ሩፍታ እዩ ዝፈጥር። ካብቲ ምሃብ፣ ካብቲ ምቕባል ንላዕልስ እቲ ዝህብ እዩ ዝያዳ ድሕጎስ፣ ዝያዳ ኮንተንት ድኸውን ኣብ ህይወቱ፣ ዝያዳ ጋበት ዘለዎ። ስለዚ ነቲ ውሽጣዊ ድምፂ ናይ ህይወትና እታ ምሳና ተፈጥረት ማለት እዩ። ደሓር ኢና ንሕና ስፖይል እንዳገበርናዮ ንኸይድ። ሶ ንዓኣ ሰሚዕካ፣ ንዓኣ ፎሎ ክትገብራ ክትስዕባ ከለኻ፣ ካብዚኣ ንላዕሊ መግለፂ እውን ደላታ ኣይትመስለንን። ስለዚ እቲ ውሽጣዊ ፅባቐ ብድሕሪኡ ዝመፅእ እቲ ንዕኡ ክትብል ክትመሃር ኢኻ፣ ብዙሕ ነገራት ኢኻ ተማዕብል ማለት እዩ። ኩሉ ግን ካብታ ውሽጥኻ ዘሎ ሞቲቭ እዩ ዝብገስ፣ ካብቲ ውሽጥኻ ዘሎ ናይ ሕልና ድምፂ እዩ ዝብገስ። ስለዚ ናይ ብሓቂ ፅብቕቲ መግለፂ እያ ተዋሂባታ ሰላመይ። ናይ ብሓቂ፣ ናይ ብሓቂ ኣይዳ ሓፍተይ ካብ ዝለዓሉ እሞ፣ እንታይ እሞ፣ ናይ thank you። ኣቶ ታደሰ፣ ቅድሚ ላይፍ ምዕፃውና ናባኹም ንኣይዳ ሓፍትና ጓልና። ብጣዕሚ የቐንየልና። እንኳዕ ደሓን መፅኹም ኩላትኩም ሰማዕትና። ማህፀን እውን ነዚ ዓይነት መደብ ምስቲ መፃኢ ወለዶ ብፍላይ ከዓ ኣዴታት ማለት እዩ መሰረት ናይ ሕብረተሰብ ኩሉ ሰዓት ኣደ እያ። ኣደ ኩሉ ፃዕሪ እውን ሕጂ ክኸውን ዘሎ እንታይ እዩ? ነታ ስድራ ቤት ምህናፅ እዩ። ኣብታ ስድራ ቤት ኣደ እንተ ደኣ ተማሂራ፣ ኣደ እንተ ደኣ ፈሊጣ፣ እቲ ሃገር እውን ተሃኒፁ ኣሎ ማለት እዩ። ስለዚ ኩሉ መፃኢና ናብታ ስድራ ቤት ክህነፅ ዝሃብክዮ መልእኽቲ ብጣዕሚ ፅቡቕ። ካልእ ደስ ዝብል እንታይ እዩ? ከም ሰባት ክንነብር ኢልኪ ደጋጊምኪ ምግላፅኪ፣ ንሕና ደቂ ሰባት ኣለና፣ ግን ከም ሰብ ምንባርን ወዲ ሰብ ምዃንን በበይኑ እዩ። ከም ሰብ ክኸውን ከሎ ሰብኣውነት እዩ ተቐዳምነት ማለት እዩ። ስለዚ ዝበዝሑ ብዙሓት ኣይኹን ዳኣ እምበር እቶም ውሑዳት ዝዝከሩ ኣብ ዓለምና ከም ሰብ ኮይኖም ሰብኣዊ ታሪክ ዝገበሩ እዮም። ተናኺፋቶም ነይራ ሃይሚ በዓል ማርያ ተሬዛ። ውሽጣዊ ፅባቐ ስለ ዝነበራ እምበር ማርያ ተሬዛ በዛ ዓለማዊ መልክዕ እንተዝኸውን ዋላ ሓደ ሰብ ቁሊሕ ኣይምበላን ምስለኒ። ምስቲ ቁመታ ድዩ? ግን ከም ዝበልከ እቲ ውሽጣዊ ፅባቐ ፈጣሪ ንኩላትና የፍቅረና እዩ። ስለዚ ናባና እዩ ወሳኒ፣ ማለት ሕልናና፣ ውሽጣዊ ፅባቐና ወይ ኣምላኽ ዝሃበና ፈጣሪ ዝሃበና ውህበት ናበይ ንጥቀመሉ እዩ። ኣብዚ ዓለም ንነብር ኣለና፣ ግን ዓለማዊ ነገር ድዩ ኣታሊሉና ክንሓልፍ ወይስ ኣብ ምድሪ እንዳነበርና ከም ሰብ ስለምንታይ መፂና? ፈጣሪ ስቕ ኢሉ ወይ ዝኾነ ሰብ ስቕ ኢሉ ኣይተፈጥረን፣ ምኽንያት ኣለዎ ማለት እዩ። ስለዚ ኣብ ዓለም ክትነብር ከለኻ ኸዓ እንታይ ገይረ፣ ስለምንታይ ተወሊደ፣ እንታይ ክገብረ፣ ካብ እንስሳ ዝፈለየና ንሱ ኣእምሮ ኣለና ማለት እዩ። ስለዚ ፈጣሪ ንኹላትና ኣእምሮ ሂቡና እዩ፣ ናትና ተራ እዩ። ንሕና ኸዓ ነቲ ሕልናና ከምቲ ዝበልክዮ እንታይ ገዲፈ ክኸይድ ኣለኒ? ኩላትና ፅባሕ እንኳ ሓለፍቲ ኢና። ድሕሪ ሕልፈትና እንታይ ገዲፍና ኢና ክንከይድ? ታሪኽና ኣብ ልቢ ሰባት ተፃሒፉ ኢና ክንገድፎ ወይስ ኣብ ፅሑፋት? ኣብኡ ወዲ ሰብ ዝፈላለ፣ ወዲ ሰብ ከስተባህሎ ዝግባእ ንሱ እዩ። ኣብ ልቢ ደቂ ሰባት ዝተርፍ ነገር ተደኣ ገዲፍካ ከድካ ካብኡ ዝዓቢ ነገር የለን። ማርያ ተሬዛ ይኹን ካልኦት ኩላቶም ንዝክሮም ኣለና። ኣበይ ንፈልጦም? ደቂ ዓሌትና ድዮም ደቂ እንታይ ኢና? ግን ሰባት ስለ ዝኾኑ ብዛዕባ ከም ሰብ ኮይኖም ሓሊፎም ከዓ ንሶም ዓሌት ኣይገደሶም፣ ሃይማኖት ኣይገደሶም፣ ከም ሰብ ማለት እዩ። ስለቲ ዝዓበየ ነገር መልእኽቲ ናትክ እንታይ እዩ ዝሪኦ ዘለኹ? ንሕና ኩላትና ከም ሰብ ኮይንና ክንነብር ኣብዛ ዓለም። ደቂ ሰባት ተደኣ ከም ሰብ ኮይንና ናይ ብሓቂ ሓሊፍና እዛ ዓለምና ብሰላም ክንነብራ ንኽእል ኢና። እቲ ቀንዲ ፀገም ከ እንታይ እዩ ዝኸውን ዘሎ ኣብዛ ዓለምና? ሰባት ኣብቲ ትኽክለኛ ቦታኦም ብዘይምዃኖም እዩ ኩሉ ፀገም ዝመፅእ ዘሎ ማለት እዩ። ስለዚ ንስኺ እውን ዝርእየኪ ዘለኹ ኣብቲ ትኽክለኛ ቦታ ከለኺ በታ ፈጣሪ ዝሃበኪ ውህበት ከዓ ንሕብረተሰብ ብወለንታ ተገልግሊ ኣለኺ። ንዓይ ዓባይ ነገር ንሳ እያ፣ ንኩላትና እውን ንሱ እዩ። ካባኺ ንምሃሮ ንገንዘብ ዘይኮነ፣ ንዝና ዘይኮነ፣ ንፍልጠት ዘይኮነ፣ እንታይ ደኣ ከመይ ጌርካ ነቲ ሓገዝ ዝሰኣነ ስኡን ንዕኡ ትሕግዝ እዩ ቀንዲ ማለት እዩ። እዚኣ እንተ ደኣ ወዲ ሰብ ገይሩ ኩሉ ግዜ ኣብ ልቢ ናይ ደቂ ሰባት ተዘኪሩ ክነብር እዩ። ኩላትና ሓለፍቲ ኢና። እታ ቀንዲ እውን ሎሚ እንታይ እዩ ፀገም ዘሎ? ብዙሕ ሰብ ንርኢ ኢና፣ ምስ ሓለፈ ኣብ መቓብሩ ብዙሕ ክዝረበሉ ይደሊ። ግን ከምኡ ክኸውን የብሉ። ኣነ ተሓሊፈ ሲ ዋላ እታ መቓብረይ እውን ኣብ ዘይትረአ ትኸይድ ኣይግድሰንን። እንታይ ደኣ ታሪኽ ገይረ ኣገልጊለ እንተ ደኣ ኣብ ልቢ ሰባት ተዘኪረ ካልእ ኣየድልየንን። ስለዚ ናብ ከምኡ ዓይነት መልእኽቲ ብምሕላፍኪ ኣነ ናይ ብሓቂ የመስግነኪ ማለት እዩ። ቀንዲ ከዓ እቲ ኩላቶም ገሊፆሞ እዮም። ኣብነታዊት ኢኺ። እቶም ዝሰምዑ ዘለዉ ከዓ ንከምዚ ዓይነት እንተ ደኣ ንፅቡቕ ብልቦና ተኸቲልናዮ፣ ንስኺ እውን ኣብነት ኮይንኪ ኣለኺ። ካልኦት እውን ከምዚ ናትኪ እንተ ደኣ ተኸቲሎሞ እዛ ዓለምና ኩሉ ብሰላም ክነብራ እዩ ማለት እዩ። ሰብ ከም ሰብ ማለት እዩ። ኣበይ ሃገር ኣለኻ ብዘየገድስ፣ ኣበይ ተወሊድካ ብዘየገድስ፣ ኣየናይ ዓሌት ኢኻ ብዘየገድስ፣ እንታይ ሃይማኖትካ ብዘየገድስ፣ እቲ ደሓር ዝመፀ ንሱ ገዲፍና ንሕና ከም ፍጡራት ሰባት ከም ሰብ ተደኣ ኣብዛ ዘለናያ ምድሪ ነቢርና እቲ ሰላምና ክመፅእ እሞ ተስፋ እምነት ኣለኒ፣ ተስፋ ዘይኮነስ እምነት ኣለኒ፣ ኣምን እየ ማለት እዩ። መፃእ ወለዶ ብከምዚ እንተ ደኣ ተኮስኪሱ፣ ብከምዚ እንተ ደኣ ነብሱ ፈሊጡ፣ ቀንዲ እታ ዝበልክያ ነብስና እንተፈቲሽና ማለት እዩ። ነብሲ ወከፍና ነብስና እንተፈቲሽና፣ ኣነ መን እየ? እንታይ ይገብር ኣለኹ? ኢሉ ሰብ ንሕልንኡ ጥራይ እውን ቀሰብ ተደኣ ሓቲቱ ባዕሉ መልሲ ክረኽቦ እዩ። ካብ ካልእ ምኽሪ ኣየድልየካን። እንታይ ደኣ ኣብ ውሽጥና ኣሎ ኩሉ እቲ ሕቶ ማለት እዩ። ከምታ ዝበልክያ ገሊኡ ሕልንኡ ይጋገ ከም ዘሎ ይነግሮ እዩ። ገሊኡ እውን ይበኣስ እዩ። ግን ናይ ብሓቂ ምስ ነብስኻ እንተ ደኣ ሓቲትካያስ መልሲ ውሽጥና ኣሎ። መፅሓፍ ምንባብ ኣየድልየካ፣ ዩኒቨርሲቲ ምኻይድ ኣየድልየካ፣ ኣብ ውሽጥኻ ኩሉ ኣሎ። ንዑ ተፈቲሽካ ግን ባዕሉ ክነግረካ እዩ እቲ ሕልናኻ። እሞ ብጣዕሚ የቐንየልና ክንዲ ኩሎም እቶም ኣቦታት ክብል ኣነ ብዕድመ ዳርጋ እንታይ ኮይነ ዘለኹ፣ ክንዲ ኣቦኺ፣ ክንዲ እያታትኪ፣ ክንዲ ኣባሓጎታትኪ፣ ክንዲ ኩሎም ኮይነ ከመስግነኪ ይፈቐደለይ። ስለዚ ክብረት ሃብኪ፣ ኣብ ዘለኽዮ ኩሉ ስራሓትካ ዓወት እምነየልኪ። ኣብ ኡጋንዳ ከዓ በዓል ሳምራዊት ይኹና ካልኦትን ብዙሓት ኣዴታትና ኣለዋ። በዓል በለስ ቡቡ ኣለዋ፣ በዓል ሰሰነ ዝበሃላ ጉጅለ ኣለዋ፣ ብዙሓት ከዓ ኣለዉ ኡጋንዳ። ስለዚ ኣብቲ ገዛኺ ስለ ዘለኺ ኣብኡ ከዓ ሓደ ዓብዪ ነገር ሓባቢርክን ክትገብራ እምነት ኣለኒ እሞ የቐንየለይ ዝሃብክና ንዕድል ክብረት ሃብኪ። የቐንየልና። ብመሰጅ ተላኢኽልና ኣሎ። ብቐዳምነት ንዓኹም ማህፀን ለባዊ ኣድናቖተይ ይገልፀልኩም። ቀፂለ ወይዘሪት ኣይዳ እንቋዕ ሓጎሰኪ፣ ናይ ብሓቂ እያ ኣደ ካባኺ ተንፀባርቕ እሞ ኣደ ኮንኪ ስለ ትመርሕና ዘለኺ ምስጋና ይብፃሕኪ። ሕቶይ ድማ ኪኖ እቲ ትገልፅዮ ዘለኺ ኣብ ዘመንና ንሞዴል ንምዃን ዘይኮነ ዋላ ኣብቲ መዓልታዊ ህይወትና ደጋዊ ፅባቐ ኣብ እትግደስ ዓለም ኢና ንነብር ዘለና። ስለዚ እቲ ደጋዊ ፅባቐ ዝበሃል ብምንታይ እዩ ዝልካዕ? ተራ ደጋዊ ፅባቐ ርእሰ ተኣማንነት እታ ጓል ኣንስተይቲ ከመይ ትብልዮ? ብፍቕሪ እየ ዘፍቅረክን ይብለና ኣሎ ኣርሲሞስ። ናባኺ ኣይዳ ሓፍተይ። ሕራይ፣ just one minute, please. ሞባይለይ። እሺ፣ እሺ፣ ፀገም የለን። Take your time. ክቡራት ተዓዘብትና፣ ዕላልና ምስ ወይዘሪት ኣፍሪቃ ኣብ ግሬት ብሪቲሽ ወይ ኣብ ዓባይ ብሪጣንያ ይቕፅል እዩ ዘሎ። ስለዚ ክትከታተሉና ዘለኩም ሕቶታት ድማ በዚ ኣብ ፌስቡክ፣ ኣብ ኢንስታግራም፣ ከምኡውን ኣብ ቫይበር ዘሎ ናይ ኮመንት ሴክሽን ዘሎ ቴሌፎናት ክትፅሕፉ ትኽእሉ ኢኹም። ቴሌፎናት እውን ክትድውሉ ትኽእሉ ኢኹም ኣብኡ ኣሎ። ስለዚ ብሓንሳብ ኣለና፣ ኣይዳ ክትምለሰና እያ። Thank you ሳምሪ ሓፍተይ። ከምቲ ሳምሪ ክትብሎ ዝፀንሐት፣ ክቡራት ተዓዘብትና፣ ሕቶ ወይ ርእይቶ እንተለኩም ካብ ኣብ ኮመንት ሴክሽን ባዕልኩም ብቐጥታ ደዊልኩም ንኣይዳ ሓፍትና ርኸብዋ ኢኹም። የቐንየልና። Sorry. ላፕቶፕ ቻርጅ ወዲያ ፀኒሓ። ፀገም የላን ኣይዳ ሓፍተይ። እቲ ዝበልክዎ እንድሕር ዘይሰማዕክዮ ኮንኪ ክደግመልኪ፣ ሰሚዕክዮ እንተኮንኪ ናታ መልስና ክደግመልኪ ኣይዳ ሓፍተይ። እቲ ደጋዊ ፅባቐ ሲ ብምንታይ እዩ ዝልካዕ? እወ፣ ብምንታይ እዩ ዝልካዕ? ታራ ደጋዊ ፅባቐ ኣብ ርእሰ ተኣማንነት እታ ጓል ኣንስተይቲ ከመይ ትብልዮ እዩ ዝብለና ዘሎ። እቲ ደጋዊ ፅባቐ ሲ፣ let's say፣ ሳምሪ ወይ ከዓ ሰላም፣ ንሓንቲ ጓል ክልቴኽን ፅብቕቲ ክትብላ ኣይትኽእላን ኢኽን መብዛሕትኡ ግዜ፣ ወይ ንሓደ ወዲ ክልቴኽን ፅቡቕ ክትብሎ ኣይትኽእልን። ፅባቐ ከከም ጠማቲ እዩ። ምሽ? ሕጂ እቲ ደጋዊ ፅባቐ ኣነ ምናልባት ሓንቲ ፅብቕቲ ጓል ዝብላ ከደረይቲ ሕብራ፣ ጨጉራ ነዊሕ፣ ቁመታ ከምዚ ኢለ ኣነ ግን ክገልፃ ይኽእል ይኸውን። ሰላም ወይ ሳምሪ ወይ ኩላትና ምስ ዘለና ድማ ኖ ኖ፣ ሓንቲ ጓል ሲ ሓፂር ክኸውን ኣለዎ ጨጉራ፣ ከምዚ ክኸውን ኣለዋ ኢልና ነናትና ርእይቶ ኢና ንህብ። ስለዚ እቲ ደጋዊ ፅባቐ ብምንታይ ይልካዕ እንድሕር ኢልና፣ በከከም ዓይንኻ እዩ ዝልካዕ። ውሽጣዊ ፅባቐ እዩ መለክዒ ዘለዎ። ውሽጣዊ ፅባቐ፣ ሰናይ ዝገብር ሰብ ኩሉ ሰብ ኣይፀልኦን እዩ ማለት እዩ። ያ ሕጂ ኣነ ንሲ መለክዐስ የብሉን ክብል ይኽእል። በቲ ናይ ሞዴሊንግ ዓይኒ ንሕዳ ርኢኻዮ ድማ ኣብዚ ሰዓት እዚ ኣንቶይ ገሊፀዮ ነይረ። ዝተፈላለየ ዓይነት ሞዴሊንግ ካቴጎሪ ኣሎ። ዝተፈላለየ ዓይነት ሞዴላት ኣለዋ። ናይ ነዋሕቲ ኣሎ፣ ናይ ሓፀርቲ፣ ናይ ልዕሊ ሚዛን፣ ትሕቲ ሚዛን፣ እቲኦም ሓፀርቲ ዝበሃሉ፣ ኩሉ ምሻሉ ካብ ኩሉ ዓይነት ካቴጎሪ ኣትዩ ዘሎ። ስለዚ እቲ ደጋዊ ፅባቐ መለክዒ የብሉን። ኢቭን ብናይ ዓይኒ ናይ ሞዴሊንግ ኢንዳስትሪ እንድሕር ርኢናዮ ማለት እዩ። እዚኣ ክብል ዝኽእል። ሕጂ መን ይሓውና ነይሩ እታ ዝሓተታ ሽሙ እሞ? ስለዚ ኩሉ ከከም ኣፈጣጥርኡ ፅቡቅ እዩ ርእይቶኺ። ኤግዛክትሊ፣ እሱ ኢና ርእይቶ። ኦኬ፣ ናይ ብሓቂ ኣነ እውን ብጣዕሚ ዝሰማማዓላ ነጥቢ እያ። ኩሉ ሰብ ከከም ኣፈጣጥራና ኩላትና ፅቡቃት ኢና። ተፈጥሮ ኣምላኽ ፅቡቅ ገይሩ ይፈጢርና፣ ፅቡቃት ገይሩ ይፈጢርና። ምክንያቱ ምናልባት ኣብ ናይ ኣምላኽ ስራሕ ኣይጋገን እዩ ዝብል እምንቶ ኣለኒ። ግን ከመይ ትሪኦ፣ ከመይ ትምቶ ነቲ መልክዕ እዩ ዝያዳ እንታይ ዝበሃል ዘለዎ። ስለዚ እቲ ውሽጣዊ ፅባቐ እዩ ሚዛን ናይቲ ሰብ ኢና ትብለና ደላ ኣይዱ ማለት እዩ። እቲ ክልካዕ ዝኽእል ስስ እዩ። ናይ ብሓቂ ፅቡቅ ሓሳብ ናይ ብሓቂ። እሺ ሰላመይ፣ ምናልባት ኣብዚ ጆይን ዝገበሩና ኣሕዋት ኣለዉ፣ እንተ ደኣ ሕቶ ሃልይዎም ንዕኦም እውን ዕድል ክንህቦም ተደይ ኮይኑ። እወ፣ ዳርጋ ናይ 5 ደቂቃ ኣለና። ሕቶ እንድሕር ኣለዎ፣ ኣብ መወዳእታ ግን ኣይዳ ሓፍተይ ንንኣሽቱ ኣሕዋትና ቅድሚ መደብና ምውዳእና እንታይ መልእኽቲ፣ እንታይ ምኽሪ ክትህብየን ኣለዋ እንድሕር ኣለኪ ኮይኑ ናባኻ ኣይዳ ሓፍተይ። ሕራይ፣ ለበዋይ ክልተ እየን። እታ ሓንቲ ነተን ኩለን ኣብዚ ዓውዲ እዚ ዝነጥፋ ዘለዋ ሞዴላት፣ ናብ ህዝቢ ክቐርባ እንከለዋ፣ ናብ ኩሉ ዝገብሮ ንጥፈታተን ኣብ ስራሕ ማለት እዩ። ኣብቲ ፐርሰናል ላይፍ ሰብ መምርጩ ደድሌታቱ ከም ዘለዎ ዝኣምን ሰብ እየ። ኣብኡ ኣትየ ዝንትን ክብል ኣይደልን እየ ማለት እዩ። ከዛ ከምኡ ክበሃል ስለ ዘይደሊ። ኣብቲ ፕሮፌሽናል፣ ኣብቲ ስራሐን ኣትየ ክዛረብ ተኮይነ ግን ኩላትና ፅቡቅ ኣርኣያ ክንከውን፣ ነቲ ኣፍ ዝደሊ ዘሎ፣ ክሕገዝ ዝደሊ ዘሎ፣ ስፔሻሊ ኣብ ደቂ ኣንስትዮ ኣተኪሩ ድማ ኩላትና ተሓባቢርና ዓቢ ስራሕ ክንሰርሕ በዚ ኣጋጣሚ እዚ ክላቦ ይፈቱ። ካልኣይ ንኩለን ደቂ ኣንስትዮ ኣብ ኩሉ ዓለም ዝርከባ፣ እቲ ብዛዕባ ማዕርነት ዘለና ኣተሓሳስባ፣ ብዛዕባ ንሕና ክንኮኖ ዘለናን ዓለም ክትህበና ትፍትን ዘላ ነገር እንዳፈላለና ክንከይድ፣ ማለት በዚ ኣጋጣሚ እዚ ዓርሲ ብቀዳማይ ኣብ ተራኺብናሉ ዝነበርና እቲ ዝኾነ ሕማቕ ነገር ሰሚዐ፣ ከምዚ ኮይና ሓንቲ ሞይታ፣ ከምዚ ኮይና ሓንቲ፣ ከምዚ ኮይና ኢልካ ብዙሕ ኢኻ ትሰምዕ። ኣነ ከዓ ብፅቡቅ ፕላትፎርም ይፅበየሉ፣ ኣነ ከምዚ ኢለ ክዛረበሉ፣ ከም ኣፍ ኣሕዋተይ ክኸውን ብጣዕሚ እየ ዝደሊ ማለት እዩ። ስለዚ ነዘን ኩለን ኣብ ኩሉ ዓለም ንርከብ ደቂ ኣንስትዮ ድማ ላይክ ስትሮንግ ክንከውን፣ ሓያላት ክንከውን፣ ዓቐለ ዘለና ክንከውን፣ ትሕትና ዘለና ክንከውን ድማ ክላቦ ይፈቱ ማለት እዩ። ንኩሎም ኣሕዋተይ ኣብ ስደት ዘለዉ ኣወዳት፣ ኣዋልድ፣ ኣብ ዝጭነቁሉ፣ ኣብ ዝሓስቡሉ፣ ኣብ ዓቕልኻ ዘፅብብ ኩነታት ኣብ ዘጋጥመሎም እዋን ድማ ናብ ኣምላኾምን ናብ ናይ ሕክምና ናይ ካውንስሊንግ ሰርቪስ ዝረኽብሉ መንገድን ክደልዩ፣ ምስ ኣዕሩኽቶም ክዘራረቡ፣ ኣብ በይኖም ከይገብርዎ፣ ተጠንቂ ከምኡ ኮይኑ ስለ ዝስምዓኒ ዘሎ ንዓይ ማለት እዩ። እዚኣ ዝያዳ ፀቒጠ ክላበወላ ይደሊ። ሽግርካ፣ ሓሳብካ ምስ ዓርክኻ፣ ምስ መሓዛኻ፣ ምስ ሓኪምካ፣ ምስ ኣምላኽካ እንተዛሪብካ ዝያዳ ከም ዝፈኽሰካ ስለ ዝኣምን፣ ኣብ በይኖም ከይገብርዎ፣ ኩላቶም ደቂ ተባዕትዮ ዋላ ደቂ ኣንስትዮ እዚኣ ደጊመ ክላቦ ይደሊ ማለት እዩ። ካልእ ኩሉ ዝተባህለ ተባሂሉ እዩ፣ ክደግሞ ኣይክእልን እየ። የቐንየለይ ደጊመ ደጋጊመ። Thank you ኣይዳ። ያ፣ በዚኣ ሕቶ መፅያትንላ ሕጂ እውን ካብ ሕልና ሓውና፣ ኣገዳስነት ናይ ንፉዕ ሰማዒ ምዃን፣ ሰማዒት ወይ ሰማዒ ምዃን ከመይ ትርእዮ? ምስትውዓል ሕብረተሰብ ኣብ ምፍጣር ከ ሓገዝ ዶ ይመስለኪ? ብለክሎ ኣገዳስነት ናይ ምስማዕ ስምካን ንፉዕ ሰማዓይ ኣዘ ካውንስለር ስለ ዝኾንኪ ካሲ እቲ ሓደ ካብቲ ካውንስሊንግ ምግባር መቸም ምስማዕ እዩ። ከምኡ ኢልኪ ብምልዓልኪ እውን እቲ ኣብ ሕብረተሰብና ንሪኦ ዘሎ ቅልውላው፣ ካብ ክንሰምዕሲ ክንምልስ ኢና ንህወኽ። ከምኡ ስለ ዝኸውን እውን ምግርጫዋት ኣብ ሓዳር እዚ ንሪኦ ዘለና ኣብ ዘቤታዊ ዓመፅን ምቅታልን ኣብ ኣንስቶም ብፍላይ ነብሰ ፆራት እውን ሕጂ ሰጊሩ ኣሎ እሞ እስከ ኣይዳ ሓፍተይ በቲ እስኪ ትምህርትኺ ተመክሮኺ እንታይ ትመኽሪ? ናይ ብሓቂ ፅቡቕቲ ሕቶ እያ ኢሉ ሕልና ሓውና ናባኺ። ያ፣ ክትሰምዕ እንከለኻ ብዙሕ ኢኻ ትፈልጥ። ዘረባ የድክመካ እኮ እዩ። ብዙሕ ትዛረብ ተኾንካ ትደክም ኢኻ። ብዙሕ ትሰምዕ ተኾንካ ስፔሻሊ ክትሰምዖ ዘድልየካ ክሳይ ዘለዎ ትሕዝቶ ዘለዎ እንድሕር ደኣ ኮይኑ ንስኻ ሞር ኢኻ ትፈልጥ ማለት እዩ። ባዕልኻ ኣልዒልክዮ ፀኒሕካ ከማን ንባዕሉ ዘሎ ቅልውላው ማለት እዩ። ምግርጫው ገለገለ ዝበሃል ዘሎ እቲ ሓዴኻ ሱቕ ኢልካ ዘይምስማዕ፣ እቲ ሓዴኻ ዘይምርሓቕ፣ እቲ ክልቴኻ ኣብ ሓደ ሰዓት ክልቴኻ ክትዛረብ ምፍታን መሊሱ ናብ ካልእ ሽግር እዩ ዝወስደካ። ብሰሪ ሓደ ሰብ ሱቕ ኢሉ ስለ ዘይሰምዓሲ ክሳብ ህይወት ምስኣን ኢና ንበፅሕ ዘለና ማለት እዩ። ሪጋርድለስ እቲ ካልእ ዘሎ ጭንቀት ናይ ስደት ዘሎ ከርተት ገለ ኩሉ ነገር ገዲፍካ እቲኣ ሓደ ሰብ ሃዲኡ ክሰምዕ ዘይክእል ምህላው ክሳብ ህይወት ከማን ክፍለና ኣሎ ማለት እዩ። ስለዚ ንፉዕ ሰማዓይ እንድሕር ደኣ ኮንካ ልዕሊ እቲ ዝዛረብ ዘሎስ ልዕሊኡ ኢኻ ትፈልጥ ዘለኻ። ኣፍካስ ኣይትኸፍትን ኢኻ፣ ኣብ ፅቡቅ ይኹን ኣብ ሕማቅ ኣፍካ ኣይትኸፍትን ኢኻ። ዝጎድለካ ነገር ከ የብሉን። ኣብ ኣፍና ኣብ ንኸፍተሉ ነገር ወይ ንጋገ ወይ ንፅቡቅና እዩ ወይ ንዕርበትና እዩ ኩሉ ግዜ። ያ፣ ሕጂ ኣብ ሱቕ ኢልካ ትሰምዕ እንተለኻ ግን ወላ ሓንቲ ነገር ኣይትኸስርን ኢኻ። ስለዚ ንፉዕ ሰማዓይ ምዃን ትኸስብ ኢኻ ዘለኻ ማለት እዩ፣ ንዓይ ማለት እዩ። ትኸስብ ኢኻ ዘለኻ። ስለዚ ፅቡቅ ነገር እዩ። ኢንፋክት ፅቡቅ ኣይኮነን፣ ብሉፅ ነገር እዩ ንፉዕ ሰማዓይ ምዃን ክብሎ ይደሊ። ሓፍትና ናባኺ ሓፍተይ፣ ዳርጋ ሰዓትና ኣኺላ ኣላ። መዛዘሚ። ኣነ ወዲአ እታ ሓሳብ እያ። ናይ ብሓቂ ንፉዕ ሰማዓይ ምዃን ብዙሕ ነገራት ንነብስኻ ምህናፅ፣ ካብቲ ዝሰማዕካዮ ካብቲ ደዋህለልካዮ ኢኻ እውን ክትህብ ዘለካ። ንፉዕ ሰማዒ፣ ንፉዕ ኣንባቢ፣ እዚ ኢንፑት ኣብ ህይወትና ነእትዎ ነገራት እዩ። ድሓር ድወፅእ ሰብ ከዓ ዘለዎ እዩ ዝህብ ዝበሃል ኣባህላ ኣሎ። ሶ እቲ ኢንፑት ስለ ዝኾነ ነእትዎ ነገር ስለ ዝኾነት ስማዕሲ ድሓር ደዋህለለ እዩ ከምዚ ለባም ወይ መስተውዓሊ ድኸውን። እቲ ሓደ ብዙሕ ግዜ እንታይ ኣሎ ሽግር ንክትምልስ ኢልካ ትሰምዕ ወይ ነቲ ከምዚ እንካን ሃባን ትገብሮ እቲ ናይ ምብህሃል ኮሚኒኬሽን ስኪልስ ብዙሕ ክሳይ ኣይኮነን፣ ግን ንፉዕ ሰማዒ ግን ንፉዕ ወሃቢ እውን ክኸውን ይኽእል እዩ ግዜኡ ማለት እዩ። ስለዚ ኣብ ምሃብ ከዓ ብዙሕ ነገራት ፍረ ምፍራይ ኣሎ። ስለዚ ናይ ብሓቂ ፅብቕቲ ኣገላልፃ እያ። ነታ ሕቶ ደምፅኣልና ሓውና ሕልና እውን ቴንክ ዩ። ኣነ ብወገነይ ሕቶታት ወዲአ ኣለኹ። ምናልባት ትውሰኽ ነገር ተሃልዩ ዕድል ክንብ እሞ ንውድእ መስለኒ። እወ፣ ያ፣ ኣሎ። እንድሕር ሕቶ ኣለዎም፣ ሕቶ ዘለዎም ኣይመስልን እዮም ዘለዉ ኣብዚ ውሽጢ ዘለዉ ኣሕዋትና። ክቡራት ተዓዘብትና፣ መደብና ኣብዚ ወዲእና ኣለና። ኣይዳ ሓፍትና ናይ ብሓቂ ደስ ትብል ምሸት ኢና ኣምፂና። ብደገ ዘሎ ዘይኮነስ ንሕና ኣብዚ ዘለና እውን ብዙሕ ነገር ኢና ካባኸ ተማሂርና እሞ የቐንየልና። ይልመድኪ ከዓ ብካልእ መደብ እቲ ትገብርዮ ዘለኺ ስራሕ፣ ምስ ትመሃርዮ ዘለኺ፣ ምክንያቱ ብዙሕ ግዜ ኣብ ሕብረተሰብና ካውንስሊንግ ፍሉጥ ነገር ኣይኮነን። ሓደ ክንደፍኣሉ ዘለና ኣብዚ ናይ ሳይኮሎጂ፣ ካውንስሊንግ፣ ናይ ስነ ኣእምራዊ ጥዕና ፈላጣት ክኢላታት ክበዝሑልና እዮም እሞ፣ ከምኡ መርኣያ ኮንኪ በቲ ናትኪ ካውንስሊንግ ከፊትኪ መፂኺ እዚ እውን ይህን ይህን ክንብል ኣምላኽ የብለልና። ክቡራት ተዓዘብትና፣ ዝመፅእ ዘሎ ሓሙስ ብካልእ መደብ ስጋዕ ንራኸብ። ብሩኽ ምሸት፣ የቐንየልና። Thank you.